እግዚኣብሔር ይመስገን። እንኳዕ ናብ ቤት እግዚኣብሔር ብሰላምን ደሓንን መጻና። ኣምላኽ ይመስገን። ኣምላኽ ረዲኤና ኣሎ በዚ ሰዓት እዚ ኸዓ። ሃሌሉያ። ሕጂ እውን ከምቲ ኩሉ ግዜ ኣብ ቅድሚ እግዚኣብሔር ኢና ዘለና። እግዚኣብሔር ይመስገን። እስከ ንኣምላኽ እናሓሰብናዮ። ሃሌሉያ። እስከ ምስ ኣምላኽ እናተዘራረብና፣ እግዚኣብሔር ይመስገን። እዚአን ዘለዋና ውሕዳት ደቓይቕ ምስ እግዚኣብሔር ክንራኸብ ኢና። እግዚኣብሔር ይመስገን። ንኣምላኽ እቲ ሒዝናሉ ዝመጻና ክነቕርበሉ ኢና። እግዚኣብሔር ይመስገን። ንስርዓትን ልምድን ነጋጣምን ኣይኮንና መጺና ዘለና። እግዚኣብሔር ይመስገን። ንኣምላኽ ነቲ ሰማይን ምድርን ዝገበረ ዓቢ ዝኾነ እግዚኣብሔር ክነምልኾ፣ ምስኡ ክንዘራረብ፣ እግዚኣብሔር ይመስገን። እሱ ድማ ብዘድልየና ዘበለ ኩሉ ክፍውሰና፣ ምጥዓይ ክገብር ኣብ መንፈሳውን ስጋውን ህይወትና ኢና ተኣኪብና ዘለና። እግዚኣብሔር ይመስገን። ሃሌሉያ። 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 እስከ ንኣምላኽ በዚ መዓልቲ እዚ ንዘራረቦ። እግዚኣብሔር ይመስገን። ኣምላኽ ድለዩኒ ኢሉ ዝሕባእ ኣይኮነን። እግዚኣብሔር ይመስገን። እሱ ማዕጾ እንተ ደኣ ኳሕኲሕና ዝኸፍተልና ኣምላኽ እዩ። ሓንቲ ስጉምቲ ናብ እግዚኣብሔር ተቐሪብና፣ 1000 ስጉምቲ ዝቐርበና ኣምላኽ እዩ። እግዚኣብሔር ይመስገን። ኣብ ቅድሚ እዚ ከምዚ ዝበለ ኣምላኽ ከም ዘለና ንርእስና እናቖጸርና፣ እግዚኣብሔር ይመስገን። ኣብ ቅድሚ እቲ ዘፍርህ ነገራት ኣብ ቅድሚኡ ክቐውም ዘይክእል ዓቢ እግዚኣብሔር ከም ዘለና ንርእስና እናቖጸርና፣ ምስ ከምዚ ዝበለ ኣምላኽ ንዘራረብ ከም ዘለና ርእስና እናቖጸርና፣ እግዚኣብሔር ይመስገን። እስከ ምስ ኣምላኽ ንዘራረብ። ኣምላኽ ዝገበረልና ነገር ኩሉ እናሓሰብና እስከ ንእግዚኣብሔር ውሬታ ንምለሰሉ። እግዚኣብሔር ይመስገን። ሓዳሽ መዓልቲ ብህይወትና ክገብር ክንርኢ ዝገበረ እግዚኣብሔር ጥራይ እዩ። ብኽእለትናን ብሓይልናን ኣብ ቅድሚ እግዚኣብሔርን ኣብ ቤት እግዚኣብሔርን ክንቀውም ኣይንኽእልን ኢና። ጎይታ ስለ ዝረድኣና፣ ኣእዳውና ስለ ዝሓዘ፣ ሃሌሉያ፣ ሕያዋይ ጓሳ እግዚኣብሔር ምሳና ስለ ዘሎ፣ ስለ ዝጓሰየና፣ ሃሌሉያ። ኣእዳውና ከይደኽማ እሞ ኣብ መንገዲ ከይንተርፍ ሓቒፉ ሓዚሉ ስለ ደሳለየና ኢና ኣብዚ ዘለና። እግዚኣብሔር ይመስገን። እስከ እዚ እናሓሰብና ምስቲ ከምዚ ዝበለ እግዚኣብሔር፣ እዚ ዝገበረ እግዚኣብሔር ኢና ንዘራረብ ዘለና። እግዚኣብሔር ይመስገን። እስከ ኣብ ቅድሚ እግዚኣብሔር ንቕረብ። ጎይታ ንፈትወካ ኢና። ጎይታ ንፈትወካ ኢና። ምንጪ ምንባርና ንስኻ ጥራይ ኢኻ እግዚኣብሔር። ናይ ህልውናና ኩሉ ምንጪ ንስኻ ኢኻ እግዚኣብሔር። ንፈትወካ ኢና፣ ነድንቐካ ኢና የሱስ። ሃሌሉያ፣ ሃሌሉያ። ሃሌሉያ። ኦ፣ የሱስ። ሃሌሉያ። ንስኻ ዓቢ ኢኻ እግዚኣብሔር። ዓቢ ኢኻ ንስኻ እግዚኣብሔር። ሃሌሉያ። የስ። ኣሜን። እግዚኣብሔር ነድንቐካ። ሃሌሉያ፣ ሃሌሉያ። ግኑን እዩ ዙፋንካ፣ ዓቢ መንግስትኻ፣ ንዘለኣለም ዘይምርመር ዕቤት ኣሎካ። ብኽእለትን ስልጣንን መን ይወዳደረካ? መን ኪዳን መጸግዒ ዝረኸብኩ ኣብ ጽላልካ። ግኑን እዩ ዙፋንካ፣ ዓቢ መንግስትኻ፣ ንዘለኣለም ዘይምርመር ቤት ኣሎካ። ብኽእለትን ስልጣንን መን ይወዳደረካ? መን ያነ መጸግዒ ዝረኸብኩ ኣብ ጽላልካ? ግኑን እዩ ዙፋንካ የሱስ፣ ዓቢ መንግስትኻ፣ ንዘለኣለም ዘይምርመር ቤት ኣሎካ። ብኽእለትን ስልጣንን መን ይመሳሰለካ? መን ያነ መጸግዒ ዝረኸብኩ ኣብ ጽላል የሱስ? ግኑን ዙፋንካ፣ ዓቢ መንግስትኻ፣ ዘለኣለም ዘይምርመር ቤት ኣሎካ። ብኽእለት ስልጣን የሱስ መን ይመሳሰለካ? መን ያለ ጸግዒ ዝረኸብኩ ኣብ ጽላልካ? የሱስ ንባርከካ፣ ንባርከካ ኣሎና። ውዕለትካ ኣብ ህይወትና ብዙሕ እዩ። ነምልኸካ ኣሎና እግዚኣብሔር፣ ነምልኸካ ኣሎና እግዚኣብሔር። ጎይታዬ፣ ጎይታዬ፣ ኢየሱስ፣ ኢየሱስ፣ ነምልኸካ ኣሎና እግዚኣብሔር፣ ንባርኸካ ኣሎና እግዚኣብሔር፣ ልዕል ነብለካ ኣሎና እግዚኣብሔር፣ ንባርኸካ ኣሎና እግዚኣብሔር። እቲ ኮይኑ ዘሎ ኩሉ ካባኻ ኮይኑ እግዚኣብሔር፣ ነዚ ውረታ ንመልስ ኣሎና እግዚኣብሔር። ኢየሱስ፣ ሰብ ውደዱን ሲገልጥ በከንፈሩ ቃል፣ አንተ ግን ለኔ ሞተሃል፣ አንተ ግን ለኔ ሞተሃል። ሰው መውደዱ ሲገልጥ በከንፈሩ ቃል፣ አንተ ግን ለኔ ሞተሃል፣ አንተ ግን ለኔ ሞተሃል፣ አንተ ግን ለኔ ሞተሃል፣ አንተ ግን ለኔ ሞተሃል። ሰው መውደዱ ሲገልጥ በከንፈሩ ቃል፣ አንተ ግን ለኔ ሞተሃል፣ አንተ ግን ለኔ ሞተሃል፣ አንተ ግን ለኔ ሞተሃል፣ አንተ ግን ለኔ ሞተሃል። ትልቁ ጌታዬ፣ ትልቁ ጌታዬ፣ ማን እንዳንተ ለኔ እስከ ዛሬ? እንዳንተ ለኔ እስከ ዛሬ፣ ማን እንዳንተ ለኔ እስከ ዛሬ፣ ማን እንዳንተ ለኔ እስከ ዛሬ። መውደዱ ሲገልጥ በከንፈሩ ቃል፣ አንተ ግን ለኔ ሞተሃል፣ አንተ ግን ለኔ ሞተሃል፣ አንተ ግን ለኔ ሞተሃል፣ አንተ ግን ለኔ ሞተሃል። የሱስ ናይ ምንባርና ምንጪ፣ የሱስ፣ ሃሌሉያ። መን እየ ኣነ ብጸግዒ ዝረኸብኩ ኣብ ጽላልካ? መን እየ ኣነ ብጸግዒ ዝረኸብኩ ኣብ ጽላልካ? ተባረኽ የሱስ። እስኻ ኣምላኽና ኢኻ። እስኻ ኣምላኽና ኢኻ። ሃሌሉያ፣ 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 ሃሌሉያ። ንባርኸካ ኣሎና ቅዱስ እግዚኣብሔር። ነዕብየካ ኣሎና እግዚኣብሔር። ሃሌሉያ። እግዚኣብሔር ይመስገን። ኣምላኽ ይመስገን። እግዚኣብሔር ክነምልኾ ኢና ተኣኻኺብና ዘለና። እግዚኣብሔር ይመስገን። ሃሌሉያ። መዝሙር ክንዝምር ኢና፣ ብኡ ከዓ ንእግዚኣብሔር ብርድኢት ክነምልኾ ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ይመስገን። ቃል እግዚኣብሔር ከምዚ ኢሉ ኣሎ ኣብ ዮሃንስ 10። ሃሌሉያ። እቲ ሕያዋይ ጓሳ ኣነ እየ። እቲ ሕያዋይ ጓሳ ህይወቱ በጃ ኣባጊዑ የሕሊፉ ኢሉ። እግዚኣብሔር ይመስገን። እቲ ሕያዋይ ጓሳ ኣነ እየ ኢሉ። እግዚኣብሔር ይመስገን። እቲ ሕያዋይ ጓሳ ኸዓ ህይወቱ በጃ ኣባጊዑ የሕሊፉ። እግዚኣብሔር ይመስገን። ነዚ ህይወቱ በጃና ዘሕለፈ። ሃሌሉያ። ሃሌሉያ። ጻድቃናት እኳ ነርና ከይንኸውንሲ ገና ሃጥኣን ከለና ክርስቶስ ምእንታና ዝመተ ህይወቱ ዝሃበና ክርስቶስ ክነምልኽ ኢና በዚ ሰዓት እዚ ኣብዚ ቤት ዝተረኺብና ዘለና። እግዚኣብሔር ይመስገን። እስከ ብርድኢት እዚ መዝሙር እዚ ክንዝምሮ ኢና። እግዚኣብሔር ይመስገን። ኣምላኽ ናትና ምዃኑ፣ ክርስቶስ እቲ በጃና ህይወቱ ዘሕለፈ ኣምላኽና ምዃኑ እናተሓጎስና እግዚኣብሔር ይመስገን። ብኣኻ ሕጎስ ኣምላኸይ ምዃንካ እናበልና እግዚኣብሔር ይመስገን። ንእግዚኣብሔር ክነምልኾ ኢና። ንእግዚኣብሔር ኢና ነምልኾ ዘለና። እግዚኣብሔር ይመስገን። ሃሌሉያ። ነቲ ዝግብኦ እግዚኣብሔር፣ ነቲ ዝግብኦ እግዚኣብሔር፣ ነቲ ዝግብኦ የሱስ ክርስቶስ፣ እቲ ተሓሪዱስ ካብ ብዘሎ ዓሌትን ቋንቋታትን ንዕኡ ህዝቢ ክኾኑ ዝፈጠረ ክርስቶስ ኢና ነምልኽ ዘለና። እግዚኣብሔር ይመስገን። እስከዚ እናሓሰብና ኣብ ቅድሚ እግዚኣብሔር እዚ መዝሙር እዚ ክንዝምሮ ኢና። እግዚኣብሔር ይመስገን። ተሓጒስና ክንዝምሮ ኢና። እግዚኣብሔር ከዓ ብኡ ክሰርሕ እዩ። እግዚኣብሔር ይመስገን። ሃሌሉያ፣ ሃሌሉያ፣ ሃሌሉያ። ንባርኸካ እግዚኣብሔር። ብኣኻ ንሕጎስ ኣለና፣ እስኻ ኣምላኽና ኢኻ እሞ። ብኣኻ ንሕጎስ ኣለና፣ እስኻ ንጉስና ኢኻ እሞ እግዚኣብሔር። ሃሌሉያ፣ ሃሌሉያ። ጎይታ ንባርኸካ ኣለና። ናይ ሓጎስና ምንጪ ንስኻ፣ ናይ ሓጎስና ምንጪ ንስኻ እግዚኣብሔር፣ ንባርኸካ ኣሎና። ሃሌሉያ፣ ሃሌሉያ። እቲ ዝሕጉሰናስ ውሉድካ ምዃን ኢና እሞ እግዚኣብሔር ንባርኸካ ኣሎና። እቲ ዝሕጉሰናስ ዘለዓለማዊ መንግስቲ ወረስቲ ምዃንና ኢና እሞ ንባርኸካ ኣሎና። ሃሌሉያ እግዚኣብሔር፣ ሃሌሉያ። ተባረኽ። ተባረኽ፣ ልዕል በል እግዚኣብሔር። ሃሌሉያ። ኣታ ሕጎስ ናተይ ምዃንካ ባህ ይብለኒ፣ ርስተይ ምዃንካ ተሓጒሰ ክዝምር እየ፣ ዝምክሓሉ ረኺበየ፣ ረኺበየ። ብኣኻ ሕጎስ ናተይ ምዃንካ ባህ ይብለኒ፣ ርስተይ ምዃንካ ተሓጒሰ ክዝምር እየ፣ ዝምክሓሉ ረኺበየ፣ ረኺበየ። ብኣኻ ሕጎስ ናተይ ምዃንካ ባህ ይብለኒ፣ ርስተይ ምዃንካ ተሓጒሰ ክዝምር እየ፣ ዝምክሓሉ ረኺበየ፣ ረኺበየ። ብኣኻ ሕጎስ ናተይ ምዃንካ ባህ ይብለኒ፣ ርስተይ ምዃንካ ተሓጒሰ ክዝምር እየ፣ ዝምክሓሉ ኣቦ ረኺበየ፣ ኣነስ ረኺበየ። ብኣኻ ሕጎስ ንጉሰይ ምዃንካ ባህ ይብለኒ፣ ርስተይ ምዃንካ ተሓጒሰ ክዝምር እየ፣ ዝምክሓሉ ኣቦይ ረኺበየ፣ ኣነስ ረኺበየ። ብኣኻ ሕጎስ ናተይ ምዃንካ ባህ ይብለኒ፣ ርስተይ ምዃንካ ተሓጒሰ ክዝምር እየ፣ ዝምክሓሉ ረኺበየ፣ ረኺበየ። ብኣኻ ሕጎስ ናተይ ምዃንካ ባህ ይብለኒ፣ ርስተይ ምዃንካ ተሓጒሰ ክዝምር እየ፣ ዝምክሓሉ ኣቦይ ረኺበየ፣ ኣነስ ረኺበየ። ሃሌሉያ። ጎይታ ብርትዐዩ ኣብ ድኻመይ፣ መስቀሉ ሒዘ ኣለኹ ተሰኪመ። ክርሕቆ ተበልኩ ክገድፎ እውን፣ ፍቕሩ ግድም ለልሞ ናቱ ኸውን። ጎይታ ብርትዐዩ ኣብ ድኻመይ፣ መስቀሉ ሒዘ ኣለኹ ተሰኪመ። ክርሕቆ ተበልኩ ክገድፎ እውን፣ ፍቕሩ ግድም ለልሞ ናቱ ኸውን። ጎይታ ብርትዐዩ ኣብ ድኻመይ፣ መስቀሉ ሒዘ ኣለኹ ተሰኪመ። ክርሕቆ ተበልኩ ክገድፎ እውን፣ ፍቕሩ ግድም ለልሞ ናቱ ኸውን። ጎይታ ብርትዐዩ ኣብ ድኻመይ፣ መስቀሉ ሒዘ ኣለኹ ተሰኪመ። ክርሕቆ ተበልኩ ክገድፎ እውን፣ ፍቕሩ ግድም ለልሞ ናቱ ኸውን። ጎይታ ብርትዐዩ ኣብ ድኻመይ፣ መስቀሉ ሒዘ ኣለኹ ተሰኪመ። ክርሕቆ ተበልኩ ክገድፎ እውን፣ ፍቕሩ ግድም ለልሞ ናቱ ኸውን። ጎይታ ብርትዐዩ ኣብ ድኻመይ፣ መስቀሉ ሒዘ ኣለኹ ተሰኪመ። ክርሕቆ ተበልኩ ክገድፎ እውን፣ ፍቕሩ ግድም ለልሞ ናቱ ኸውን። ሓያል፣ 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 ሓያል ናተይ ጎይታ የሱስ ኩሉ ዝገዝእ። ሓያል፣ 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 ሓያል ናተይ ጎይታ የሱስ ኩሉ ዝገዝእ። ሓያል፣ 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 ሓያል ናተይ ጎይታ የሱስ ኩሉ ዝገዝእ። ሓያል፣ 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 ሓያል ናተይ ጎይታ የሱስ ኩሉ ዝገዝእ። ሓያል፣ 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 ሓያል ናተይ ጎይታ የሱስ ኩሉ ዝገዝእ። ሓያል፣ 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 ሓያል ናተይ ጎይታ ኢየሱስ ኩሉ ዝገዝእ። ሓያል፣ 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 ሓያል ናተይ ጎይታ ኢየሱስ ኩሉ ዝገዝእ። ሓያል፣ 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 ሓያል ናተይ ጎይታ ኢየሱስ ኩሉ ዝገዝእ። ሓያል፣ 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 ሓያል ናተይ ጎይታ ኢየሱስ ኩሉ ዝገዝእ። ሓያል፣ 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 ሓያል ናተይ ጎይታ ኢየሱስ ኩሉ ዝገዝእ። ሃሌሉያ። ካብዚ እውን ዝበልጽ ናይ ጎይታ ሓይሉ ክግለጽ ክንርኢና ገና ናይ ክብሩ ደመና ምድርና ክትመውእ ብመዝሙር ምስጋና። ካብዚ እውን ዝበልጽ ናይ ጎይታ ሓይሉ ክግለጽ ክንርኢና ገና ናይ ክብሩ ደመና ምድርና ክትመልእ ብመዝሙር ምስጋና። ካብዚ እውን ዝበልጽ ናይ ጎይታ ሓይሉ ክግለጽ ክንርኢና ገና ናይ ክብሩ ደመና ምድርና ክትመልእ ብመዝሙር ምስጋና። ካብዚ እውን ዝበልጽ ናይ ጎይታ ሓይሉ ክግለጽ ክንርኢና ገና ናይ ክብሩ ደመና ምድርና ክትመልእ ብመዝሙር ምስጋና። ኤቤኔዘር እግዚኣብሔር እርዳታ፣ ኤቤኔዘር ፈጥኖ ደርሶልናል። በፊታችን ያለ ብዙ ነገር ትላንት ያደረገው ለዛሬ እምነት ሆኖልናል። ኤቤኔዘር እግዚአብሔር እርዳታ፣ ኤቤኔዘር ፈጥኖ ደርሶልናል። በፊታችን ያለ ብዙ ነገር ትላንት ያደረገው ለዛሬ እምነት ሆኖልናል። ኤቤኔዘር እግዚአብሔር እርዳታ፣ ኤቤኔዘር ፈጥኖ ደርሶልናል። በፊታችን ያለ ብዙ ነገር ትላንት ያደረገው ለዛሬ እምነት ሆኖልናል። ሓያል፣ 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 ሓያል ናትና ኢየሱስ ጎይታ ኩሉ ዝገዝእ። ሓያል፣ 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 ሓያል ናተይ ጎይታ ኢየሱስ ኩሉ ዝገዝእ። ሓያል፣ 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 ሓያል ናተይ ጎይታ ኢየሱስ ኩሉ ዝገዝእ። ሓያል፣ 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 ሓያል ናተይ ጎይታ ኢየሱስ ኩሉ ዝገዝእ። ሓያል፣ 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 ሓያል ናተይ ጎይታ ኢየሱስ ኩሉ ዝገዝእ። ሓያል፣ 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 ሓያል ናተይ ጎይታ ኢየሱስ ኩሉ ዝገዝእ። ኣምላኸይ ብዙሕ እዩ ውዕለቱ፣ ይመልኣለይ ከምቲ መጠን ሃብቱ፣ ይሕልወኒ ነበልባል መላእኽቱ፣ የንብረኒ ከም መጠን ምሕረቱ ኣብቲ ቤቱ። ኣምላኸይ ብዙሕ እዩ ውዕለቱ፣ ይመልኣለይ ከምቲ መጠን ሃብቱ፣ ይሕልወኒ ነበልባል መላእኽቱ፣ የንብረኒ ከም መጠን ምሕረቱ ኣብቲ ቤቱ። ኣምላኸይ ብዙሕ እዩ ውዕለቱ፣ ይመልኣለይ ከምቲ መጠን ሃብቱ፣ ይሕልወኒ ነበልባል መላእኽቱ፣ የንብረኒ ከም መጠን ምሕረቱ ኣብቲ ቤቱ። ኣምላኸይ ብዙሕ እዩ ውዕለቱ፣ ይመልኣለይ ከምቲ መጠን ሃብቱ፣ ይሕልወኒ ነበልባል መላእኽቱ፣ የንብረኒ ከም መጠን ምሕረቱ ኣብቲ ቤቱ። ዘድሊ መራዋል። እግዚኣብሔር ሲረዳ ከሰማያት ወርዶ በደልን ሲያስወግድ በቅንነት ፈርዶ። አላያችሁም ወይ ወጥመዱን ሲሰብር ምርኮኛው ተለቆ ማዳኑን ሲናገር? እግዚአብሔር ሲረዳ ከሰማያት ወርዶ በደልን ሲያስወግድ በቅንነት ፈርዶ። አላያችሁም ወይ ወጥመዱን ሲሰብር ምርኮኛው ተለቆ ማዳኑን ሲናገር? እግዚአብሔር ሲረዳ ከሰማያት ወርዶ በደልን ሲያስወግድ በቅንነት ፈርዶ። አላያችሁም ወይ ወጥመዱን ሲሰብር ምርኮኛው ተለቆ ማዳኑን ሲናገር? ምክንኻንካ ብህይወት ኣንቢሩኒ፣ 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 ምክንኻንካ ብህይወት ኣንቢሩኒ። እምበር ኣበይ ምሃለኹ ኣነስ ኣበይ፣ እምበር ኣበይ ምሃለኹ ኣነስ ኣበይ። ምክንኻንካ ብህይወት ኣንቢሩኒ፣ ምክንኻንካ ብህይወት ኣንቢሩኒ፣ ምክንኻንካ ብህይወት ኣንቢሩኒ፣ ምክንኻንካ ብህይወት ኣንቢሩኒ። እምበር ኣበይ ምሃለኹ ኣነስ ኣበይ፣ እምበር ኣበይ ምሃለኹ ኣነስ ኣበይ። ምክንኻንካ እዩ ብህይወት ኣንቢሩኒ፣ ምክንኻንካ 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 ብህይወት ኣንቢሩኒ። እምበር ኣበይ ምሃለኹ ኣነስ ኣበይ ምሃለኹ፣ እወ ኣበይ ምሃለኹ ኣነስ ኣበይ ምሃለኹ። ሃሌሉያ። ኣበይ ምሃለኹ ኣነስ ኣበይ ምሃለኹ፣ እምበር ኣበይ ምሃለኹ ኣነስ ኣበይ ምሃለኹ፣ እምበር ኣበይ ምሃለኹ ኣነስ ኣበይ ምሃለኹ፣ እምበር ኣበይ ምሃለኹ፣ እወ ኣበይ ምሃለኹ፣ እምበር ኣበይ ምሃለኹ ኣነ ኣበይ፣ እምበር ኣበይ ምሃለኹ ኣነ ኣበይ ምሃለኹ፣ እምበር ኣበይ ምሃለኹ ኣነስ ኣበይ ምሃለኹ። ምክንኻንካ እዩ ብህይወት ኣንቢሩኒ፣ ምክንኻንካ ብህይወት ኣንቢሩኒ፣ ምክንኻንካ እዩ ብህይወት ኣንቢሩኒ። እምበር ኣበይ ምሃለኹ ኣነስ ኣበይ ምሃለኹ። ጎይታ፣ ጎይታ ናይ ምንባርና ምንጪ፣ ናይ ሓጎስና ምንጪ፣ ናይ ጥዕናና ምንጪ፣ ናይ ነገራት ኩሉ ምንጪ ንስኻ ኢኻ እግዚኣብሔር። ኣፍልጦ ንበካ ኣሎና እግዚኣብሔር። እቲ ብህይወትና ኮይኑ ዘሎ ብምሉእ በዚ ንግሆ እዚ እውን ኣብ ቅድሜኻ ዝቐረብና እግዚኣብሔር፣ ንዓኻ ዘምለኽና እግዚኣብሔር፣ ኣብ ቃላትና ንዓኻ ዝኸውን ቃላት፣ ኣብ ኣፍና ንዓኻ ዝኸውን ቃላት ዘንበርካ ንስኻ ኢኻ እግዚኣብሔር። በዚ እውን ኣፍልጦ ንበካ ኣሎና እግዚኣብሔር። ኣይ ብሓይልናን ኣይ ብኽእለትናን ብንሪኦን ብንሕና ብንበጽሖን ኣይኮነን። እግዚኣብሔር ኣእዳውካ ስለ ዝደገፋና፣ ጎይታ ምሕረትካን ለውሃትካን ኣብ ህይወትና ስለ ዝበዝሐ፣ እዚ መዓልቲ እዚ ብህይወት ኣለና፣ ነመስግነካ ኣሎና፣ ንባርኸካ ኣሎና እግዚኣብሔር። ኣምልኾ ነብዝሓልካ ኣሎና እግዚኣብሔር። ሕጂ እውን ንእመነካ ኣሎና እግዚኣብሔር። እስኻ ኣምላኽና ኢኻ፣ እስኻ ጓሳና ኢኻ እግዚኣብሔር። እስኻ ሕያዋይ ጓሳ ኢኻ። ነባጊዕኻ ኣበይ ከም ተውፍረን ትፈልጥ ንስኻ ጥራይ ኢኻ እግዚኣብሔር። ነባጊዕኻ ናብ ልሙዕ ሸኻ ትወስድ ንስኻ ጥራይ ኢኻ እግዚኣብሔር። ንዝደኸማ ብህድኣት ክትመርሐን ትኽእል ንስኻ ጥራይ ኢኻ እግዚኣብሔር። ሕያዋይ ጓሳ እግዚኣብሔር፣ ሕጂ እውን ንእመነካ ኣሎና። ብቓላት ኣፍና ንእመነካ ኣሎና እግዚኣብሔር። ብመዝሙርና ንእመነካ ኣሎና እግዚኣብሔር። ሕያዋይ ጓሳና ንስኻ ጥራይ ኢኻ። እስኻ ኢኻ ብሰላም እተንብረና፣ እስኻ ኢኻ ብደሓን እትእትወናን ተውጻናን እግዚኣብሔር። ቅድሜኻ ብመዝሙርና ንእመን ኣሎና። ነምልኾ ኢና ንእግዚኣብሔር ኣምላኽ ይመስገን። ሕያዋይ ጓሳ እናበልና ክንእመን ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ። ኣብ ኣምልኾ ሓይሊ ኣሎ ኣሕዋተይ። እግዚኣብሔር ኢዱ ዝገብር ኣብ ኣምልኾ እዩ። መጽሓፍ ቅዱስና ብንጹር ከምኡ ተጻሒፉ። ኣምልኾ ማለት ድማ ፕሪተንድ ኣይኮነን። ንእግዚኣብሔር ሲ እዚ ንዓኻ ይግባኣካ እዩ ምባል እዩ። እግዚኣብሔር ይመስገን። እስከ ማለትና ኮይኑ ሕጂ እውን ንእግዚኣብሔር ክነምልኾ ኢና። ሃሌሉያ፣ ሃሌሉያ። የሱስ በይንኻ ክበር፣ በይንኻ ክበር እግዚኣብሔር፣ በይንኻ ክበር እግዚኣብሔር፣ በይንኻ ተወደስ እግዚኣብሔር። ሃሌሉያ፣ ሃሌሉያ። የሱስ ክበር። ሃሌሉያ። ብሓቂ ዘሐጉስ ዕጻዩ ኢየሱስ ክጓስየካ፣ ከም የሱስ ዝበለ ኣይርከብን ልብኻ ዘቕስነካ። ኣብ ትሕቲ ጽላልና የቕናፉ ውሕስ መጸግዒ ረኺበ፣ እነብር ኣለኹ ከም ዋልታ ብጸግኡ ተኸቢበ። ብሓቂ ዘሐጉስ ዕጻዩ ኢየሱስ ክጓስየካ፣ ከም የሱስ ዝበለ ኣይርከብን ልብኻ ዘቕስነካ። ኣብ ትሕቲ ጽላልና የቕናፉ ውሕስ መጸግዒ ረኺበ፣ እነብር ኣለኹ ከም ዋልታ ብጸግኡ ተኸቢበ። ሕያዋይ ጓሳ ኢየሱስ፣ ሕያዋይ ጓሳ፣ ሕያዋይ ጓሳ ኢየሱስ፣ ሕያዋይ ጓሳ፣ ሕያዋይ ኣቦ ኢየሱስ፣ ሕያዋይ ኣቦ፣ ሕያዋይ ኣቦ ኢየሱስ፣ ሕያዋይ ኣቦ፣ ሕያዋይ ጓሳ ኢየሱስ፣ ሕያዋይ ጓሳ፣ ሕያዋይ ጓሳ ኢየሱስ፣ ሕያዋይ ጓሳ፣ ሕያዋይ ኣቦ ኢየሱስ፣ ሕያዋይ ኣቦ፣ ሕያዋይ ኣቦ ኢየሱስ፣ ሕያዋይ ኣቦ። ብሓቂ ዘሐጉስ ዕጻዩ ኢየሱስ ክጓስየካ፣ ከም የሱስ ዝበለ ኣይርከብን ልብኻ ዘቕስነካ። ኣብ ትሕቲ ጽላልና የቕናፉ ውሕስ መጸግዒ ረኺበ፣ እነብር ኣለኹ ከም ዋልታ ብጸግኡ ተኸቢበ። ሕያዋይ ጓሳ ኢየሱስ፣ ሕያዋይ ጓሳ፣ ሕያዋይ ጓሳ ኢየሱስ፣ ሕያዋይ ጓሳ፣ ሕያዋይ ኣቦ ኢየሱስ፣ ሕያዋይ ኣቦ፣ ሕያዋይ ኣቦ ኢየሱስ፣ ሕያዋይ ኣቦ። ለውሃቱ ካብ ህይወት ዝበልጽ ኩልግዜ ዝርሕርሕ፣ ንዝተበጀዎ ህዝቡ ብምሕረት ዝመርሕ፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን። ለውሃቱ ካብ ህይወት ዝበልጽ ኩልግዜ ዝርሕርሕ፣ ንዝተበጀዎ ህዝቢ ብምሕረት ዝመርሕ፣ ከም እግዚኣብሔር የለን፣ ከም እግዚኣብሔር ለውሃቱ ካብ ህይወት ዝበልጽ ኩልግዜ ዝርሕርሕ፣ ንዝተበጀዎ ህዝቢ ብምሕረት ዝመርሕ፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን። ምእታወይ መውደበይ ብደቂቕ ኩሉ እዩ ዝቆጻጸረኒ፣ ካብ መፈንጠራ ጸላእየይ ብጽኑዕ ይባልኻኒ። ሰንደቕ ዕላምኡ ኣብ ልዕለይ ዘላለማዊ እዩ ኣምላኸይ፣ ዘይታኸስ ሓላውየይ እዩ፣ ብዙሕ እዩ ዝጥንቀቐለይ። ምእታወይ መውጽአይ ብደቂቕ ኩሉ እዩ ዝከታተለኒ፣ ካብ መፈንጠራ ጸላእየይ ብስሙ ይባልኻኒ። ሰንደቕ ዕላምኡ ኣብ ልዕለይ ዘላለማዊ እዩ ኣምላኸይ፣ ዘይታኸስ ሓላውየይ እዩ፣ ብዙሕ እዩ ዝጥንቀቐለይ። ሕያዋይ ጓሳ ኢየሱስ፣ ሕያዋይ ጓሳ፣ ሕያዋይ ጓሳ ኢየሱስ፣ ሕያዋይ ጓሳ፣ ሕያዋይ ኣቦ ኢየሱስ፣ ሕያዋይ ኣቦ፣ ሕያዋይ ኣቦ ኢየሱስ፣ ሕያዋይ ኣቦ፣ ሕያዋይ ጓሳ እዩ ኢየሱስ፣ ሕያዋይ ጓሳ፣ ሕያዋይ ጓሳ ኢየሱስ፣ ሕያዋይ ጓሳ፣ ሕያዋይ ኣቦ ኢየሱስ፣ ሕያዋይ ኣቦ፣ ሕያዋይ ኣቦ ኢየሱስ፣ ሕያዋይ ኣቦ። ለውሃቱ ካብ ህይወት ዝበልጽ ኩልግዜ ዝርሕርሕ፣ ንዝተበጀዎ ህዝቢ ብምሕረት ዝመርሕ፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን። ለውሃቱ ካብ ህይወት ዝበልጽ ኩልግዜ ዝርሕርሕ፣ ዝተበጀዎ ህዝቢ ብምሕረት ዝመርሕ፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ። ሃሌሉያ፣ ሃሌሉያ፣ ሃሌሉያ። ኣንጊሁ ጸጋ የጽግበኒ፣ ኣብ ልሙዕ ሽኻ የውዕለኒ። ንእስነቱ ኣዝዩ ምቹእ እዩ፣ ፈተዮ ስለ ዝፈትወኒ። ከይተበገሱ ጸላእተይ፣ ንብሎም ኣይትተንክፉለይ። ንኣይ ዝመጾ ይፈትን እዩ፣ ይበቀኒ ፍትወይ። ኣንጊሁ ጸጋ የጽግበኒ፣ ኣብ ልሙዕ ሽኻ የውዕለኒ። ንእስነቱ ኣዝዩ ምቹእ እዩ፣ ፈተዮ ስለ ዝፈትወኒ። ከይተበገሱ ጸላእተይ፣ ንብሎም ኣይትተንክፉለይ። ብኣይ ዝመጾ ይፈትን እዩ፣ ይበቀኒ ፍትወይ። ከይተበገሱ ጸላእተይ፣ ንብሎም ኣይትተንክፉለይ። ብኣይ ዝመጾ ይፈትን እዩ፣ ይበቀኒ ፍትወይ። ኣንጊሁ ጸጋ የጽግበኒ፣ ኣብ ልሙዕ ሽኻ የውዕለኒ። ውስነቱ ኣዝዩ ምችው፣ ፈተዮ ስለ ዝፈትወኒ። ከይተበገሱ ጸላእተይ፣ ንብሎም ኣይትተንክፉለይ፣ ብኣይ ዝመጾ ይፈቱን እዩ፣ ይበቀኒ እዩ ፍትወይ። ከይተበገሱ ጸላእተይ፣ ንብሎም ኣይትተንክፉለይ፣ ብኣይ ዝመጾ ይፈቱን እዩ፣ ይበቀኒ እዩ ፍትወይ። ከይተበገሱ ጸላእተይ፣ ንብሎም ኣይትተንክፉለይ፣ ብኣይ ዝመጾ ይፈቱን እዩ፣ ይበቀኒ እዩ ፍትወይ። ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ጓሳ እዩ፣ ኢየሱስ ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ኣቦ እዩ፣ ኢየሱስ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ። ንዋቱ ካብ ህይወት ዝበልጽ፣ ኩልግዜ ዝርሕርሕ፣ ንዝተበጀዎ ህዝቢ ብምሕረት ዝመርሕ፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ። ሃሌሉያ። ከማኻ የለን። ንዓይ ንስኻ ትሕሸኒ፣ ንዓይ ንስኻ ትሕሸኒ፣ ካብ ብሩር ወርቂ፣ ካብ ክቡር ዕንቂ፣ ንዓይ ንስኻ ትሕሸኒ፣ ንዓይ ንስኻ ትሕሸኒ፣ ንዓይ ንስኻ ትሕሸኒ፣ ካብ ክቡር ዕንቂ፣ ካብ ብሩር ወርቂ፣ ንዓይ ንስኻ ትሕሸኒ፣ ንዓይ ንስኻ ትሕሸኒ፣ ንዓይ ንስኻ ትሕሸኒ፣ ካብ ክቡር ዕንቂ፣ ካብ ብሩር ወርቂ፣ ንዓይ ንስኻ ትሕሸኒ፣ ንዓይ ንስኻ ትሕሸኒ፣ ንዓይ ንስኻ ትሕሸኒ፣ ካብ ክቡር ዕንቂ፣ ካብ ብሩር ወርቂ፣ ንዓይ ንስኻ ትሕሸኒ፣ ንዓይ ንስኻ ትሕሸኒ፣ ንዓይ ንስኻ ትሕሸኒ፣ ካብ ክቡር ዕንቂ፣ ካብ ብሩር ወርቂ፣ ንዓይ ንስኻ ትሕሸኒ፣ ንዓይ ንስኻ ትሕሸኒ፣ ንዓይ ንስኻ ትሕሸኒ፣ ካብ ክቡር ወርቂ፣ ካብ ብሩር ወርቂ፣ ንዓይ ንስኻ ትሕሸኒ፣ ንዓይ ኢየሱስ ትሕሸኒ፣ ንዓይ ንስኻ ትሕሸኒ፣ ካብ ክቡር ዕንቂ፣ ካብ ብሩር ወርቂ፣ ንዓይ ንስኻ ትሕሸኒ፣ ንዓይ ንስኻ ትሕሸኒ፣ ንዓይ ንስኻ ትሕሸኒ፣ ካብ ብሩር ወርቂ፣ ካብ ክቡር ዕንቂ፣ ንዓይ ንስኻ ትሕሸኒ፣ ንዓይ ንስኻ ትሕሸኒ፣ ንዓይ ንስኻ ትሕሸኒ፣ ካብ ብሩር ወርቂ፣ ካብ ክቡር ዕንቂ፣ ንዓይ ንስኻ ትሕሸኒ፣ ንዓይ ምስ የሱስ ይሕሸኒ፣ ንዓይ ምስ የሱስ ይሕሸኒ፣ ካብ ብሩር ወርቂ፣ ካብ ክቡር ዕንቂ፣ ንዓይ ምስ የሱስ ይሕሸኒ፣ ንዓይ ምስ የሱስ ይሕሸኒ፣ ንዓይ ምስ የሱስ ይሕሸኒ፣ የሱስ ይሕሸኒ፣ ንዓይ ምስ የሱስ ይሕሸኒ፣ ንዓይ ምስ የሱስ ይሕሸኒ። ካብ ብሩር ወርቂ፣ ካብ ክቡር ዕንቂ፣ ንዓይ የሱስ ይሕሸኒ። ንዓይ ንስኻ ትሕሸኒ፣ ንዓይ ንስኻ ትሕሸኒ። ካብ ብሩር ወርቂ፣ ካብ ክቡር ዕንቂ፣ ንዓይ ንስኻ ትሕሸኒ። ንዓይ ምስ የሱስ ይሕሸኒ፣ ንዓይ ምስ የሱስ ይሕሸኒ። ካብ ብሩር ወርቂ፣ ካብ ክቡር ዕንቂ፣ ንዓይ የሱስ ይሕሸኒ። ንዓይ ምስ የሱስ ይሕሸኒ፣ ንዓይ ምስ የሱስ ይሕሸኒ። ካብ ብሩር ወርቂ፣ ካብ ክቡር ዕንቂ፣ ንዓይ ንዓይ ንስኻ ትሕሸኒ፣ ንዓይ ንስኻ ትሕሸኒ፣ ንዓይ ንስኻ ትሕሸኒ፣ ንዓይ ንስኻ ትሕሸኒ፣ ንዓይ ንስኻ፣ ንዓይ ንስኻ ትሕሸኒ፣ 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 ንዓይ ምስ የሱስ ይሕሸኒ፣ ንዓይ ምስ የሱስ ይሕሸኒ፣ ንዓይ ምስ ኣቦይ ይሕሸኒ፣ ንዓይ ምስ ኣቦይ ይሕሸኒ፣ ንዓይ ምስ የሱስ ይሕሸኒ፣ ንዓይ ምስ የሱስ ይሕሸኒ፣ ንዓይ ንስኻ ትሕሸኒ፣ ካብ ብሩር ወርቂ ትበልጸኒ፣ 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 ንዓይ የሱሰይ ትሕሸኒ፣ ካብ ብሩር ወርቂ ትበልጸኒ፣ ንዓይ የሱሰይ ትሕሸኒ፣ ካብ ሃብቲ ሽመት ትበልጸኒ፣ ንዓይ የሱሰይ ትሕሸኒ፣ ካብ ሃብቲ ሽመት ትበልጸኒ፣ ንዓይ ንስኻ ትሕሸኒ፣ ካብ ክቡር ወርቂ ትበልጸኒ፣ ንዓይ ንስኻ ትሕሸኒ፣ ካብ ሃብቲ ብሩር ትበልጸኒ፣ ንዓይ ንስኻ ትሕሸኒ፣ ካብ ብሩር ወርቂ ትበልጸኒ፣ ንዓይ ንስኻ ትሕሸኒ፣ ካብ ሃብቲ ሽመት ትበልጸኒ፣ ንዓይ ንስኻ ትሕሸኒ፣ ካብ ብሩር ወርቂ ትበልጸኒ፣ ንዓይ ንስኻ ትሕሸኒ፣ ካብ ብሩር ወርቂ ትበልጸኒ። ሃሌሉያ። እስኻ ትበልጸኒ። ሃሌሉያ። ንዓይ ንስኻ ትሕሸኒ፣ ካብ ሃብቲ ሽመት ትበልጸኒ። ንዓይ ንስኻ ትሕሸኒ፣ ካብ ኩሉ ላዕሊ ትኾነኒ። ንዓይ ንስኻ ትሕሸኒ። ሃሌሉያ። ንዓይ ንስኻ ትሕሸኒ፣ ካብ ኩሉ ነገር ትበልጸኒ። ንዓይ የሱሰይ ይሕሸኒ፣ ካብ ብሩር ወርቂ ይበልጸኒ። ንዓይ ፍትወይ ይሕሸኒ፣ ካብ ኩሉ ንላዕሊ ዝኾነኒ። ጎይታ፣ ጎይታ፣ ጎይታ ተመስገን። ምርጫና ዘስተኻኸልካ እግዚኣብሔር፣ ንዓኻ ክንረክብ ኣዒንትና ዝኸፈትካ እግዚኣብሔር፣ ሃሌሉያ፣ ነመስግነካ ኣሎና፣ ንባርኸካ ኣሎና፣ ልዕል ነብለካ ኣሎና እግዚኣብሔር። ክብሪ ዘበለ ኩሉ ንዓኻ ይኹን እግዚኣብሔር። ብዝገበርካልና ኩሉ እግዚኣብሔር ኣምላኽ ልብና ይሕጎስ ኣሎ እግዚኣብሔር። ልብና ብኣኻ ይሕጎስ ኣሎ እግዚኣብሔር። ኣምላኽና ክትበሃል ብኣና ዘይሓፈርካ እግዚኣብሔር። ኣብ ሰማያት ዘለኻ እግዚኣብሔር ኣምላኽ ልብና ብኣኻ ሕጎስ ኣሎ እሞ ነመስግነካ ኣሎና። ሃሌሉያ፣ ሃሌሉያ። ሃሌሉያ። ንኣይ ንስኻ ትሕሸኒ፣ ንኣይ ንስኻ ትሕሸኒ፣ ካብ ብሉጽ ወርቂ፣ ካብ ብሉጽ ዕንቂ፣ ንኣይ ንስኻ ትሕሸኒ። ንኣይ ንስኻ ትሕሸኒ፣ ንኣይ ንስኻ ትሕሸኒ፣ ካብ ብሉጽ ወርቂ፣ ካብ ብሉጽ ዕንቂ፣ ንኣይ ንስኻ ትሕሸኒ። Thank you, Jesus. ሃሌሉያ። እግዚኣብሔር ኣምላኽና ኣዚና ነኽብረካን ነመስግነካን ኣሎና። ሃብትናን ክብረትናን ንስኻ ኢኻ። እግዚኣብሔር፣ ንኣኻ ክነምልኽ ብኣኻ እተሓረና ህዝቢ ኢና እሞ፣ ስለቲ ዝበጽሓና ክቡር ዕጫ ነመስግነካ። ወእግዚኣብሔር ኣምላኽና፣ እዛ መዓልቲ እዚኣ መዓልቲ ሰንበት ፈሊና ከም ነፍቅረካ ክንገልጸልካ፣ ከነምልኸካ፣ ክንሰግደልካ፣ ክንውድሰካ ኣብ ኣጸድካ ተረኺብና። ንስኻ ድማ ኣይሓደግካናን፣ ብመንፈስካ እናደገፍካ ምኡዝ መስዋእቲ ኣምልኾ ክነቕርበልካ ስለ ዝረዳእካና ኣምላኽና ነመስግነካ። ወእግዚኣብሔር፣ ብህላውነትካ ኣብ ማእከልና መመሊስካ ተመላለስ። ንዝገጥመና ንዝዋግኣና ዘበለ እናውደቕካ፣ እግዚኣብሔር ኣምላኽ ክብሪ ኮይንካ ኣብ ውሽጥና ክትዓዪ ንጽሊ። ጎይታ፣ በዚ እዋን እዚ፣ በዚ ዘመን እዚ፣ በዚ ክፉእ ዘመን፣ ኣብ ማእከል እዚ ጸልማት ዝኾነ ዘመን፣ ከም ዝበርሁ ከዋኽብቲ ኮይንና ንኣኻ እንፈርህ፣ ንኣኻ እነምልኽ፣ ብኣኻ ተስፋ ንገብር፣ ብኣኻ ንጸናናዕ ህዝቢ ኮይንና ክንመላለስ ስለ ዝረዳእካና፣ ክብሪ ንኣኻ ንበካ። ኣብዚ ዘመን እዚ ንኣኻ ክንፈትወካ፣ ንኣኻ ክነፍቅረካ፣ ብኣኻ ተስፋ ክንገብር፣ ኣብ ቤትካ ክንመላለስ፣ ኣእዳውና ንኻልእ ዘይኮነ ንኣኻ ክነልዕል ስለ ዝረዳእካና ጎይታ፣ ክብሪ ኩሉ ንኣኻ ይኹን። ዘመንና ኩሉ ተጠቕሊሉ ንኣኻ ይኹን። ንስኻ ትሕሸና፣ ንስኻ ትሕሸና ኢልና ኢና፣ እግዚኣብሔር፣ ካብ ኩሉ ኣብ ዓለም ዘሎ ጸብጺብና፣ ቆጺርና፣ ክቡር ዝበሃል፣ ዓቢ ዝበሃል ኩሉ ጸብጺብናዮስ ከማኻ ኣይረኸብናን። ንስኻ ትሕሸና ኢልና ወሲንና ኢና እሞ፣ እግዚኣብሔር፣ ነቲ ጉያና ብዓወት ክንውድኦ ድማ ደግፈና፣ ኣዕጥቐና። ጸጋኻ ኣብዝሓልና፣ ዘመን እዚ ክንጥሕሶ ዘኽእለና ጸጋ ኣፍስሰልና። ጸጋ ብልዕሊ ጸጋ ሃበና እግዚኣብሔር። ኣምላኽና፣ ሎሚ ድማ ብቓልካ ተዛረበና። ህላውነትካ ኣብ ማእከልና ይኹን። ፍቓድካ ኣብዚ ቦታ እዚ ይፈጸም። ፍቓድካ ከምቲ ኣብ ሰማይ፣ ፍቓድካ ኣብዛ ማሕበር እዚኣ ይኹን። ፍቓድካ ክኸውን ንደሊ ኣለና። ዘይፍቓድካ እንዮ በሎ እግዚኣብሔር። ፍቓድካ ግን ኣብ ህይወትና፣ ፍቓድካ ኣብ ቤትና፣ ፍቓድካ ኣብዛ ማሕበር እዚኣ፣ ከምቲ ኣብ ሰማይ ኮይንዎ ዘሎ ፍቓድካ ኣብዛ ማሕበር እዚኣን ኣብ ቤትናን ኣብ ኩሉ ኩነታትናን ይኹን። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ፣ ምሳና ስለ ዘለኻ ተመስገን። ብምሕረትካ ንድነቕ፣ ብፍቕርኻ ንድነቕ፣ ብሓልዮትካ ንድነቕ፣ ብጉስነትካ ንድነቕ ኣለና እግዚኣብሔር። ኩሉ ክብሪ ንኣኻ ንበካ። ብሽም የሱስ። ኣሜን። ክብሪ ንኣምላኽ ይኹን። ኩልኹም ቅዱሳን ናብ ቤት እግዚኣብሔር እንኳዕ ብደሓን መጻእኩም። የሱስ ጎይታ እዩ። ኣምላኽ ኣብ ማእከልና ኣሎ። እዚ ኣምላኽ ኣብ ማእከላ ኣሎ እሞ ኣይትናወጽን እያ ዝብል ጽሑፍ እዩ። ኣምላኽ ምሳና ስለ ዘሎ፣ ኣምላኽ ኣብ ውሽጥና ስለ ዘሎ ኣይንናወጽን ኢና። ይኹን። ካባና እተላዕለ ዘይኮነስ ካብ ኣምላኽ ምሳና ስለ ዘሎ ኣይንናወጽን ኢና። ኣይንናወጽን ኢና፣ እግዚኣብሔር ምሳና ስለ ዘሎ። ክብሪ ንኣምላኽ ይኹን። ከመይ ቀኒኹም? ደሓን ዶ ቀኒኹም? ብኹሉ ሸነኽ ሰላም ዶ ኣለኹም? መጀመርያ ግዜ ዝመጻእኩም እንተለኹም፣ ኣቐዲምና እንቋዕ ደሓን መጻእኩም ኢልና ሰላም ክንብለኩም ንፈቱ። ንመጀመርያ ግዜ ዝመጸ የብልናን። ክብሪ ንኣምላኽ ይኹን። ስለዚ ንሓድሕድና ሰላም ክንበሃሃል ኢና። ንኣኻ ኣብ ቤት እግዚኣብሔር ብምርኣየይሲ ሕጉስ ኢለ ኣለኹ ኢልና ነቲ ብጥቓና ዘሎ ሰብ ጽቡቕ ጌርና ሰላም ክንብሎ ኢና። ንኣኻ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ። ክብሪ ንኣምላኽ ይኹን። እግዚኣብሔር ሰናይ እዩ። ምሕረቱ ኣብ ጸጽባሕ ሓድሽ እዩ። ጭራስ ዘይጠፋእናስ ጸጋ እግዚኣብሔር። ክብሪ ንኣምላኽ ይኹን። ሓደ ሓደ መተንባህታ ምስ በልኩ ብቐጥታ ናብቲ ተዳልዩልና ዘሎ ቃል እግዚኣብሔር ክንከይድ ኢና። እታ ካብ ጽባሕ ትጅመር ናይ ጾምን ጸሎትን ግዜ ከም ዘላህና ከዘክረኩም ይፈቱ። ጽባሕ ንግሆ ክንከፍቶ ኢና ቤተ ክርስቲያን። እስኪ እግዚኣብሔር ለውጢ ክገብር እናኣመንና ንጸሊ። እስኪ ፍሉይ ጸሎት ክንጽሊ እስከ ንሕሰብ። ዝሰሙን እዚ እግዚኣብሔር ለውጢ ዘምጽእ ጸሎት፣ ገለ ዝገብር ጸሎት ክንጽሊ፣ ንእግዚኣብሔር ዘነቓንቕ ጸሎት፣ ልቢ ኣምላኽ ዝትንክፍ ጸሎት፣ ካብ ስቡር ልቢ ዝነቐለ ጸሎት ክንጽሊ ዝሰሙን እዚ ኣብ ሙሉእ ዓለም ኢና ንጽሊ ዘለና ማለት እዩ። ኣብ ሙሉእ ዓለም ዘለዋ ኣብያተ ክርስቲያናት፣ ኣብ ሰሜን ኣሜሪካ ይኹን ኣብ ኤሮጳ፣ ኣብ ኣፍሪቃን ሚድል ኢስት፣ ከምኡውን ኣብ ውሽጢ ዓዲ ዘላ፣ እዛ መዓልቲ እዚኣቶም ኣብ ውሽጢ ዓዲ ዘለዉ ዝሓረይዋ መዓልቲ እያ። ስለዚ እሶም ብዝሃቡና መምርሒ ኢና እታ መዓልቲ ኣቆይምናያ ዘለና። ሃገራዊ ጸሎት ዓመት ዓመት ምእንቲ ኤርትራ ክንጽሊ ድማ ተመደበ እዩ። ስለዚ ኩላትና ተዓጢቕና፣ ብርክና ዓጺፍና ድዩ ከምቲ እግዚኣብሔር ጸጋ ዘብዝሓልና መጠን ካብ ምግቢ እውን ተኸልኪልና ኣብ ገጽ እግዚኣብሔር ወዲቕና ክንጽሊ ክንቅኒ ኢና። እዚ ካብ ንግሆ ትሒዙ ሰዓት 9 ክኽፈት እዩ። ቅድሚኡ እውን ተተኻኢሉ ክንከፍቶ ኢና ቤተ ክርስቲያን። ካብ ሰዓት 9 ከ ኣለና። መዓልታዊ ማለት እዩ። ካብ ሶኒ ጀሚሩ ክሳዕ ቀዳም ዘሎ ግዜ። ሰንበት ንግሆ ከ ኣብዚ ኮይንና ሓቢርና ንእግዚኣብሔር ኣምላኽና ከነምልኾን ከነመስግኖን ኢና እሞ፣ ከም ሓላፍነት ወሲድኩም፣ ከም ሰሚዕኩምዎ ትኸዱ ጥራይ ዘይኮነ፣ ሓላፍነት ወሲድና ክንሳተፍ ሓደራ ይብል። እግዚኣብሔር ከኣ ለውጢ ክገብር እዩ። ለውጢ ክመጽእ እዩ። ለውጢ ክመጽእ እዩ። እግዚኣብሔር ክንቀሳቐስ እዩ። ድሕር ደጊም ክብል እዩ እግዚኣብሔር፣ ምእንቲ ህዝበይ ክወጽእ እየ ክብል እዩ። ስለዚ እግዚኣብሔር ጸሎት ዝሰምዕ ኣምላኽ ስለ ዝኾነ ተዓጢቕና ክንጽሊ ኢና። ምሸት ምሸት ካብ ሰዓት 6 ክሳብ ሰዓት 9 ናይ ሕብረት ጸሎት ክህልወና እዩ ማለት እዩ። ሓቢርና መወዳእታ፣ ሶኒ፣ ሰሉስ፣ ረቡዕ፣ ሓሙስ፣ ዓርቢ፣ ቀዳም ብሓንሳብ ክንጽሊ ኢና። ኣብ መደብኩም ሓዝዎ። እቲ ኣርእስቲ ጸሎት ተዋሂብና ኣሎ። ምናልባት ዘይብልኩም ተሊኹም ብድሕሪት ኣሎ ክትወስዱ ሓደራ ይብል። ጠፋኣይ ስለ ዝኾነ ዋላ ተዘይወሰድኩም እውን በዛ ካሜራ ጌርካ ስእል ኣቢልካያ፣ ክትከይድ ትኽእል ኢኻ። ስለዚ ሓዝዎ ኢኹም ምእንቲ ብሓደ ልቢ ብሓደ ኣርእስቲ ክንጽሊ። ብኡ ተሓጺርና ንጽሊ ማለት ጥራይ እውን ኣይኮነን። መንፈስ ቅዱስ ከም ዝመርሓና፣ ከምቲ መንፈስ ቅዱስ ተንቀሳቐሶ ኣብ ዝመርሓና ኣቢልና ድማ ክንጽሊ ንኽእል ኢና። በዚ ኣይሎምን እዮም እሞ እሳ ጥራይ ክጽሊ ከይበልና፣ መንፈስ እግዚኣብሔር ብኣና ገይሩ ዝመርሓና ዘበለ ኩሉ፣ ክንጽሊ ኢና። እግዚኣብሔር ነፍሲ ወከፍና ይርዳኣና። ናይ ጸሎትን ናይ ምህለላን መንፈስ እግዚኣብሔር የፍስሰልና። ኣብ ናይጄርያ፣ ኣብ ዩጋንዳ ዝኾነ ቅድሚ ቁሩብ ዓመታት ማለት እዩ፣ እታ፣ ኣብ ሲዲ ኣዳልዮሞ ኣለዉ። ከመይ ኢሉ ናይ ዩጋንዳ ኩነታት ከም ተቐየረ፣ እቲ ኣብኡ ዝነበረ መራሒ ጨካንን ክፉእን ነይሩ። እታ ቤተ ክርስቲያን ሓደ ልቢ ኮይና ምስ ጸለየት እያ ሓዊ መንፈስ ቅዱስ ወሪዱ። እቲ መንፈስ ቅዱስ ምስ ወረደ እዩ ኮምፕሊትሊ እታ ሃገር ዝተለወጠት። እቲ ታሪኽ ከድኩም ክትርእይዎ ትኽእሉ ኢኹም። ሕብረትን ዕርቅን ገይሮም እተን ማሕበራት ልክዕ ብሓባር ክጽልዩ ምስ ጀመሩ ዝስማዕ ድምፂ ዘለዎ ናይ እግዚኣብሔር ሓይሊ እዩ ወሪዱ ኣብ ዩጋንዳ። ምስ ወረደ እቲ ሓይሊ ድማ ኮምፕሊትሊ ኩሉ ኣትሞስፌር ዋላ እቲ መሬት ተዘሪኡስ እኽሊ ክህብ ከሎ ቅድሚ እቲ ግዜ ዝነበረን ድሕሪ እቲ ግዜ ዝነበረን ድንሽ ንኣሽቱ ኮይነን ዝፈርያ ዝነበራ ድሕሪ እቲ ሪቫይቫል ግን ከክንዲ ገለ ኮይኑ እቲ ድንሽ ክፈሪ ከም ዝጀመረ፣ እታ ምድሪ ከም ተባረኸት፣ እታ ሃገር ከዓ ሰላም ከም ዝረኸበት ኢና ንርኢ። እግዚኣብሔር ይገብር እዩ። ምናልባት ክትርእይዎ እንተደሊኹም ሰንቴናል ዝብል ሪቫይቫል ኣብ ሙሉእ ዓለም ተገብረ በብግዜ ዝሓተምዎ ኣሎ፣ ኸይድና ክንሪኦ ንኽእል ኢና። እግዚኣብሔር ዘደንቕ ነገር ከም ዝገበረ ኣብ ዩጋንዳ ናይ ሰላም ግዜ ከም ዘምጻሎም፣ ቆልዑ ዝሕረዱሉ ግዜ እዩ ነይሩ። ኣብ ኬላ ጠጠው ኣቢሎም እትርእይዎ ትኽእሉ ኢኹም። ኣይዲ ካርድ ምስ ሓተቱ ወዲ 2 ዓመት ናይዚ ኸዓ ኣይዲ ካርድ ሃቡና ኢሎሞም። ኣይዲ የብሉን ምስ በልዎም ሒዞም ንላዕሊ ደርቢዮም ነቲ ቆልዓ ብሳንጃ ተቐቢሎሞ። ክሳዕ ክንድዚ መሪርን ክፉእን ግዜ ኣሕሊፎም እዮም። እዚ ሕጂ እንጆይ ዝገብርዎ ዘለዉ ሰላም ብዙሕ ጸሎትን ብዙሕ ጾምን ብዙሕ ብኽያትን ከምዚ ንህቢ ዝብል ጸሎት እዩ ነይሩ። ኣዴታት ኣብ ማእከል ጫካ ኣትየን ክበኽያን ክግዕራን ንእግዚኣብሔር ክደልያን ከለዋ ኣብኡ የርእየካ እዩ። እግዚኣብሔር መዓልቱ ምስ ኣኸለ ኸዓ በጺሑ ነታ ምድሪ ፈዊስዋ። ናይ ኣፍሪቃ፣ ናይ ኤርትራ፣ ናይ ኢትዮጵያ፣ ናይ ኩሎም ንሪኦ ዘለና ኣብ ሙሉእ ዓለም ዝኸውን ዘሎ እግዚኣብሔር ፈዋሲ እዩ። እግዚኣብሔር ኢዱ ክዝርግሕ ይኽእል እዩ። እግዚኣብሔር ኩነታት ክልውጦ ይኽእል እዩ። ኣሚንና ብልብና ንጸሊ እሞ እግዚኣብሔር ተኣምራት ክገብር እዩ። እግዚኣብሔር ነገራት ክልውጦ እዩ። ንንብዓትና ስቕ ኢሉ ኣይርእዮን እዩ። ብልብና ንጸሊ። ልዕሊ ኩሉ ኸዓ ንተዓረቕ፣ ሰብ ኣይንጽላእ፣ ምሕረት ንግበር፣ መሓርቲ ሰባት ንኹን። ብምሕረት ንጀምሮ እቲ ጸሎት፣ ብምሕረት ብዕርቂ ንጀምሮ። ንጸልኦ ሰብ ኣብቲ ልብናስ ኣይሃልወና። ዋላ ክፉእ ተኾነ ኣይንጽላእ እዩ። ብምጽላእ እንተጀሚርናዮ እቲ ልብና፣ እቲ ጸሎትና ኣብዚ ቦሎፎን ሃሪሙ ጥራይ እዩ ዝመጽእ። ብምሕረት ብምድንጋጽ ንጀምሮ እቲ ጸሎት። እግዚኣብሔር ከዓ ክሰምዓና እዩ። እግዚኣብሔር ተኣምራት ክገብር እዩ። ስለዚ ዘይመሓርናዮ ኣብቲ ልብና እንተሎ ጽባሕ ጸሎት ኣይትጸልዩ። መሓሩ ቅድም፣ ምሕረት ግበሩ። ሕርቃንን ጽልእን ቂምታን ካብ ልብኹም ኣወግዱ፣ ካብ ልብና ነወግድ። ኣብ ቅድሚ እግዚኣብሔር ክንወድቕ ከለናስ ሕርኽርኽ ዝብለና ነገር ኩሉ ቅድም ንእለዮ። ገጽ እግዚኣብሔር ከዓ ሽዑ ንድለ። እግዚኣብሔር ከዓ ሰናይ ክገብረልና፣ ተኣምራት ክገብረልና እዩ። ክብሪ ንኣምላኽ ይኹን። ኢድና ብኣፍና ክሳዕ እንገብር ዘደንቕ ነገር ክገብረልና እዩ እግዚኣብሔር። ግና ብዕርቅን ብምሕረትን ኣብ ውሽጥና ናይ ብጻይና ናይ ጎረቤትና ብዘየገድስ ኣነ ኢልና ንጀምር። ኣነ ከመይ ኣሎ እቲ ልበይ? ቂምታን ጽልእን ካብቲ ውሽጥና ሕኽኽ ኣቢልና ዘይተጎዳእና ኣይኮንናን፣ ወይ ደቐይም ነገር ዘይረኸብና ስለ ዝኾንና ኣይኮንናን። ሓዲገዮ ኣለኹ እንተ ኣምላኽ፣ ገዲፈዮ ኣለኹ፣ ንቓልካ እዘዝ ኣለኹ። እንተ ደኣ መስዋእቲ ከተቕርብ መጺእካ እሞ ውሽጥኻ ሕርኽርኽ እንተበለካ፣ "እሰይ ግደፋ፣ መስዋእቲ ተቕርብ፣ ተመለስ ቅድም" ዝብል ቃል ኣምላኽ ንዘክሮ። ቅድም ምስ ሓውኻ ተዓረቕ፣ ቅድም ሰላም ግበር፣ ቅድም ምሕረት ግበር፣ ድሕሪኡ ኸዓ መስዋእትኻ ተቕርብ። ስለዚ መስዋእቲ ጸሎትና ከነቕርብ ኣብ ቅድሚ ኣምላኽ በዛ ምሸት እዚኣ ዘሎ ነገራትና ንወዳእዮ። ኣብ ውሽጥና ምስ ኣምላኽ ሰላም፣ ምስ ኩሉ ሰብ ሰላም ይሃልወና። ብድሕሪኡ ኣብ ቅድሚ እግዚኣብሔር ክንቀርብ ከለና እግዚኣብሔር ካብ ሰማይ ክሰምዕ እዩ። ክብሪ ንኣምላኽ ይኹን። ስለዚ ካብ ጽባሕ ጀሚርና ጸሎት ኣለና። ካልእ ዘለና መዓልቲ መርዓ እንዳ ሓውና ዮናታንን ሶፋኒትን፣ ሓውና ሃብተ ማርያም ትዕበ፣ ከምኡ እንዳ ቤተሰብ ሓውና ዮናታን እታ መዓልቲ ኣዘክረልና ኢሎም ኣለዉ። ኦክቶበር 9 እያ እታ መርዓ ትካየድ። ሰዓት 10 AM ኣብ ቤተ ክርስቲያን ቃል ኪዳን ክኣስሩ እዮም። ሰዓት 6 PM ከዓ እቲ ናይ ድራር ግዜ ገይሮም ኣለዉ። እቲ ኣድራሻ ቴክስት ክንገብረልኩም ኢና፣ ኣበይ ከም ዝኾነ እቲ ናይ ሪሰፕሽን ቦታ ኢሎም ኣለዉ። ስለዚ ከምቲ ዝጥዕመና ጌርና ኣብቲ ናይ ኣሕዋትና ሓጎስ ክንሳተፍ፣ ምስኦም ከዓ ክንሕጎስ መደብ ንግበር። እግዚኣብሔር ይባርኽኩም። ካልእ ሰፕተምበር 16 ዝጅመር ኮንፈረንስ ከም ዘለና እውን ኣይንረስዕ። ንረኸብናዮም ሰባት ንዓድም። እግዚኣብሔር ሰናይ ክገብረልና እዩ። ሰፕተምበር 16 ሓሙስ እዩ ዝውዕል ዘሎ፣ ድሕሪ ክልተ ቅነ፣ ድሕሪ እቲ ጾምን ጸሎት ምስ ወዳእና ድሕሪኡ ዘሎ ዊክኤንድ እዩ ክኸውን። ሓሙስ፣ ዓርቢ፣ ቀዳም፣ ሰንበት እዩ ክህልወና። ሓሙስ ሰዓት 6፣ ዓርቢ ሰዓት 6፣ ቀዳም ሰዓት 6 PM፣ ሰንበት ግን ኣብቲ ናይ ኣምልኾና ግዜ እዩ ክኸውን። ኣብ መደብና ንሓዞ። ከምኡ እውን ናይ ኦክቶበር 14 ጀሚሩ ክሳዕ 17 ናይ ደቅና ዩዝ ፕሮግራም ኣለና። ናይ ንግሆን ናይ ምሸትን ክግበር እዩ እቲ ናይቶም ደቅና ተሓሲቡ ዘሎ። ስለዚ ወለዲ ዝኾንኩም፣ እቲ መዓልቲ ሓዝዎ፣ ንደቅኹም ከዓ ኣዘክርዎም። ኣብዚ መጺኦም ቃል ኣምላኽ ክሰምዑ፣ ክፍወሱ፣ ብመንፈስ ቅዱስ ክምልኡ፣ ክድሕኑ፣ እናጸለና እዚ ፕሮግራም እዚ ክኸውን ክንገብር ኢና። ክብሪ ንኣምላኽ ይኹን። ካልእ መተንባህታ የብለይን። ብዛዕባ እዚ ናይ ኮቪድ-19 ዝኸውን ዘሎ ኩላህና ንሪኦ ስለ ዘለና፣ ሓለዋ ኣምላኽ ኣብ ልዕሊ እዛ ማሕበርን ኣብ ልዕሊ ነፍሲ ወከፍናን ኣሎ። እግዚኣብሔር ኣይሓድገናን እዩ። ሕያዋይ ጓሳ ኢልና ክንዝምር ጸኒሕና፣ ግና ምጥንቃቕ ጽቡቕ ስለ ዝኾነ ምጥንቃቕ ኣይንረስዕ። ሓደ ሓውሲ ደው ኢሉለይሲ፣ "ኣይ ክታበት ደኣ እንታይ፣ ገሊኡ ሰብሲ ኣይክተብን እዩ ገለመለ" ኢለ ዝዛረቦ። "ስማዕ እንዶ" ኢልኒ፣ "ኣበይ ኣለኻ?" ኢልኒ። "ዝውር ኣለኹ ሃይወይ" ኢልኒ። "ፍሬኖ ከይትሕዝ" ኢልኒ። "እሂ ፍሬኖ ይትሓዝ። ሰብ እኮ ከምኡ እዩ ዝገብር ዘሎ፣ ተኸተብ ክትብሎ ከለኻ ከኣቢ ከሎሲ ፍሬኖ ይሕዝኒ እየ እዩ ዝብል ዘሎ" ኢልኒ። እታ ዘራርብኡ ገሪማህኒ። ስለዚ ፍሬኖ ሓዙ፣ ፍሬኖ ንሓዝ። እንተተኸተብና ጽቡቕ እዩ። እቶም ዘይተኸተብኩም፣ ነቲ ሕማም 100% እንተዘየጥፍኦ፣ 80% ግን ጥዕና በካ ይከላኸለልካ እዩ። ስለዚ ምኽታብ ኣይንረስዕ። ቁሩብ ተተጸሊእና ድማ ማስክ ምግባር ኣይንረስዕ፣ ንኻልእ ሰብ ከይንልክም። እንድሕር ረስንን ገለን ኣልዩና ቁሩብ ተሰሚዕና ኸ ኣብ ገዛና ንዕርፍ። ኣብ ጉባኤ ዘለዎ ኣይንኺድ። እንተተኻኢሉ እቲ ማስክ ምግባር ጽቡቕ እዩ ኢሎሞ ስለ ዘለዉ፣ ከላኸል ስለ ዝኾነ፣ እንተገበርና ጽቡቕ እዩ ማለት እዩ። ስለዚ ንነፍሲ ወከፍኩም ሓልዮት ስለ ዘለና ኢና ንዛረብ ዘለና። ብሓልዮት እየ ዝዛረብ ዘለኹ፣ ከኽብደልኩም ካልእ ነገራት ኢለ ኣይኮንኩን። ግን ብዙሕ ሰብ ሓምም ስለ ዘሎ፣ ሓሚመ እንታ ኮንካ ኮሮና ሒዝኒ ንብል ስለ ዘሎ፣ ምጥንቃቕ ከድልየና እዩ ማለት እዩ። እዚ ንከተብ ዝተኻእለና መጠን፣ ጥንቃቐ ንግበር። እግዚኣብሔር ይባረኽኩም። ዘሎኒ መልእኽቲ መተንባህታ ኣብዚ ወዲአ ኣለኹ። ተሪፉ ዘሎ ግዜ ቃል ኣምላኽ እንሰምዓሉ ክቡር ግዜ እዩ። መልእኽቲ ክመጸና እዩ። እዛ ሰዓት እዚኣ ክብርቲ ግዜ እያ። እግዚኣብሔር ዝዛረበላ ግዜ እያ። ንሕና ከም ህዝቢ ኣምላኽ፣ ህዝቢ ኣምላኽ እግዚኣብሔር ክዛረብ እዩ እሞ ስማዕ ኢና ንብል። እግዚኣብሔር ልብና ይኽፈተልና፣ ነቲ ቃሉ ኣብ ውሽጥና ከነእትዎ። ሎም መዓልቲ መልእኽተኛ ኮይኑ ዘገልግለና ሓውና ገብረኣብ እዩ። ሓውና ገብረኣብ ንቕድሚት ክትመጽእ ኢኻ እሞ እቲ ኣብ ልብኻ ዘሎ መልእኽቲ ከተቕርበልና ኢኻ። እግዚኣብሔር ይባረኽኩም። ኣሜን ኣሜን እባበሉ። ጽቡቕ ቁርሲ ቆረስኩም እንዲኹም ዓው ኢልኩም ኣሜን። እግዚኣብሔር ይባረኽ። ስሙ ይባረኽ እግዚኣብሔር። ኣታ ክንደይ ጥዑም መዝሙር እዩ ክዝመር ዝጸንሐ። ኣምላኽ ብርቱዕ እዩ ኣብ ድኻመይ ትብል ዶ ርኢኹማ? እግዚኣብሔር ሲ ብርቱዕ እዩ ኣብ ድኻመይ። እታ ካልኣይቲ ኸዓ ልክዕ ምስ መልእኽተይ ትኸይድ፣ ንዓይሲ ንሱ ይሕሸኒ። ዝቆረጹ ሰባት ከምኣ እዮም ዝብሉ፣ ኣነስ ንሱ ይሕሸኒ፣ መዓልታዊ ንሱ ይሕሸኒ፣ ኣብ መዓልቲ ኣብ ኩሉ ፈተና ኣብ ኩሉ ንሱ ይሕሸኒ። ኣየና ይሕሸካ ትብል ዓለም እያ ዘላ። ኮምፒቲሽን ዓለም ኢና ዘለና። ኣየና ይሕሸካ? ኣነስ ንሱ ይሕሸኒ። ከምዚ ምስ ረኣየ ዮሃንስ ነታ ማሕበር፣ ንዓይስ ንሱ ይሕሸኒ ዝብሉ፣ ኣብቲ ኣኼባ ተራእዮሞ ሲ እንታይ ኢሉ ጽሒፉ መስለኩም? ኣቱም ደቀይ ሓጢኣትኩም ስለ ስሙ ተሓዲጉ እዩ እሞ እጽሕፈልኩም ኣለኹ ኢልዎም። ድሓር ከዓ ኣቱም ኣቦታት ነቲ ቅዱስ ጽሑፍ ካብ ቀደም ፈሊጥኩሞ ኢኹም እሞ እጽሕፈልኩም ኣለኹ ኢሉ። ብፍላይ ከዓ ኣብቶም ኣጉባዝ፣ ኣቱም ኣጉባዝ ነቲ እኩይ ስዒርኩሞ ኢኹም እሞ እጽሕፈልኩም ኣለኹ። ኣቱም ኣጉባዝ ቀንዲ ንስኹም ንዓይሲ ንሱ ይሕሸኒ ስለ ዝበልኩም ንኣምላኽ ስሙ ይባረኽ። ኣጉባዝ መሊሱ ከዓ እንታይ ኢሉ ሲ ብርቱዓት ስለ ዝኾንኩም በቲ ቃል ከዓ ትነብሩ ስለ ዘለኹም ሲ እጽሕፈልኩም ኣለኹ። ብሓቂ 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 ኣቱም ቆልዑ ነቲ ቃል ስለ ትፈልጥዎ ዘለኹም እጽሕፈልኩም ኣለኹ ኢሉ። ንዓይ ይሕሸኒ ምባል ናይ ሎሚ ትምህርተይ ልክዕ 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 ንሳ እያ። እግዚኣብሔር መንፈስ ቅዱስ ክዛረብ ከሎ ንዓይሲ ይሕሸኒ በል እያ ሓፂሩ። እንታይ እያ እታ ትምህርትና? ኣብ ካልኣይ ጴጥሮስ ቀዳማይ ምዕራፍ 3 ክሳብ 11። እዚኣ ኩላህና ናተይ ፌቨሬት ምዃና ኩልኹም ትፈልጥዋ ኢኹም። እዛ መልእኽቲ እዚኣ እዚ ኣለኹ ዶ የለኹን ትብል እያ ንሓደ ኣማኒ። ኣለኹ ዶ የለኹን? ኣነ እዩ ዝሕሸኒ ኢለ ዘለኹ መርማሪት እያ። ስለዚ ምዕባይ እያ ኸዓ። ትዓቢ እንተ ደኣ ኮይንካ እዛ ቃል እዚኣ ኩለን ቸክ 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 ምግባር የድሊ። ስለዚ ምዕባይ ክርስትና ህይወት ብስነ መጎት ምስ ነፍስኻ ምስ ካልእ ደይብላ። ምዕባይ ክርስትናስ ምስ መጎት ገዛእ ርእስኻ። ከምዚ ዝበልኩኹም ቅዱስ ጽሑፍ ካልኣይ ጴጥሮስ ቀዳማይ ምዕራፍ ካብ 3 ክሳብ 11 ክነንብባ እሞ፣ እተን ዘድልያ ቃላት ግን ሓንቲ ቃል እያ ተድልየኒ። እሳ ኸዓ ምግታእ ርእስኻ ትብል እየ ክወስድ። ምግታእ ርእስኻ ትብል ግና ከመይ ኢላ ተጻሒፋ ኣላ መታን ክንሪኣ፣ ኣበይ እያ ተሰኺዓ ዘላ መታን ክንሪኣ ነንብቦ። ስም የሱስ እግዚኣብሔር መንፈስ ጥበቡን ምግላጽን ይሃበና። እቲ ብፍልጠት ክብሩን ደግነቱን ዝጸዋዕና ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና፣ ኩሉ ካብ ዝህበና ዝተዋሃብናዮ ነገር እዩ። ሕራይ ብኡ እታ ክብርትን ዓባይን ተስፋ ዝረኸብና ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወፂእኩም ንዓይ ስሕሸኒ ኢሉ፣ የሱስ ንዓይ ስሕሸኒ ኢልኩም ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ፣ ሕጂ ካብዚኣ እያ ትጅምር። እንታይ ግበሩ? ብትግሃት ዘበለ ተጋደሉ። ገድልላታ ኣይትሕመቑ፣ ግን ብትግሃት። ድሕሪኡ ኸ ኣብ እምነትኩም ደግነት ወስኹ፣ ኣብታ ደግነት እውን ፍልጠት፣ ኣብታ ፍልጠት እውን ከዓ ምግታእ ርእስኻ፣ ኣብታ ፍልጠት ምግታእ ርእስኻ፣ ኣብታ ምግታእ ርእስኻ ድማ ዓቕሊ፣ ኣብታ ዓቕሊ እውን ፍርሃት እግዚኣብሔር፣ ኣብ ፍርሃት እግዚኣብሔር ድማ ምፍቃር ኣሕዋት፣ ኣብታ ምፍቃር ኣሕዋት እውን ፍቕሪ ንኹሉ ሰብ። እዚ ነገር እዚ እንተ ኣለኩም እናማዕበለ እውን እንተኸደ እንታይ ንምፍላጥ ጎይታና ኢየሱስ ክርስቶስ ሃካያትን ዘይፈርዩን ክትኮኑ ኣይሓድገኩምን እዩ። እቲ እዚ ነገር ዘይብሉስ ካብቲ ናይ ቀደም ሓጢኣት ምጽራይ ዝረስዐ ዕውር ነቲ ኣብ ቀረባ ዘሎ ጥራይ ዝርኢ እዩ። ስለዚ ኣቱም ኣሕዋትና ንጽዋዓኹምን ምሕራይኩምን እንታይ ክትገብርዎ? ከተጽንዕዎ ኣዚኹም እንታይ ገና ካልኣይቲ ተጋደሉ። እታ ገድሊ ትረስዕዋ፣ ከምዚ ሸለል ኣይትበልዋ፣ ገድልላታ። እሺ፣ እንታይ ኢሉ? ብጣዕሚ ብጣዕሚ ጽቡቅ ጌርና ክስታ ክንገብራ መታን ብትግሃት ዘበለ ተጋደሉ ምስ በለ ኣብ እምነት ጌርና ኣለና። እንታይ ኢና ኢልና እታ እምነት? ንዓይሲ እንታይ ኢልና? የሱስ ይሕሸኒ ኢልና እምነት ጌርና ኣለና። ብግርህነት ተቐበልናያ እምነት ኣላ። ንዓይሲ የሱስ ይሕሸኒ ዝበልናያ ናይ ግርህነት እምነት ኣላህና። ነዛ እምነት ነዚኣ ከይገለጽኩዋ ክሓልፍ ዘይደሊ ቃል ኣላ። ኣብኡ ደግነት ትብል ኣላ። ኣብታ እምነት ደግነት። እዛ ደግነት እዞም ኣምሓርኛ ትዛረቡ እሱ እኮ፣ እስዎ እኮ ደግ ሰው ነው እንተኢሎም ከምዚ ናብ ሕያውነት እያ ትጥወ። ኣብታ ናይ ትግርኛ ግን ሕያውነት ኣይኮነትን። ኣብታ ናይ ትግርኛ ካብ እንግሊዝ ዳይሬክት ተተርጒማ ቨርቹ ማለት ኣማኒ እየ ስለ ዝበልካ ከም ኣማኒ ንበር እያ ትብል። ስለዚ ኣማኒት እየ ኢልኪ ባዕልኺ፣ ኣማኒ እየ ኢልካ ባዕልኻ በል ከም ኣማኒ ንበር ማለት እዩ። ደግነት ወስኽ ማለት ካብ ሕጂ ንንየው የሱስ ይሕሸኒ ስለ ዝበልካ ወዲ የሱስ ኩን፣ ጓል የሱስ ኩኒ። ሕጂ ከምታ ኣነ ጓል የሱስ እየ ዝበልክያ፣ ካብኣ ዘለቕ መለቕ ከይበልኪ ጓል የሱስ ኩኒ። ወዲ የሱስ እየ ኢልካ ወዲ የሱስ ኩን። እዛ ደግነት ከምኣ እያ ተጻሒፋ ዘላ፣ ልክዕ ትርጉማ ንሃባ። ሕጂ ኣብታ ደግነት እንታይ ኢሉ? ፍልጠት። እዎ፣ ኣታ እንታይ እዩ ዝብል ዘሎ እዚ መጽሓፍ ቅዱስ? በል ምርምሮ፣ ኣስተንትኖ። ሃዋርያ ጳውሎስ ንጢሞቴዎስ እንታይ ኢልዎ መስለኩም? ኣብ ካልኣይ ጢሞቴዎስ 2:7፣ እግዚኣብሔር ብኹሉ ኣእምሮ ክበካ እዩ እሞ፣ ነዚ ዝብሎ ዘለኹ ኣስተብህሎ፣ ነዚ ቃል ዝብሎ ዘሎ ምስትብሃል ልመድ። እንታይ ዝብል ዘሎ እዚ ቃል? ኣስተብህሎ፣ መርምሮ፣ ፍልጠት ርኸብ። ሕጂ ፍልጠት ምስ ረኸብካ ግን እንታይ ትብል ኣንቢብካ? ምግታእ ርእስኻ። እንታይ ማለት እያ እዚኣ ሕጂ? ኣብኣ ኢና በጺሕና ዘለና። ምግታእ ርእስኻ ማለት እንድሕር ክንትንትኖ ኮይንና ብዛዕባ ርእሰይ ጥራይ እየ ዝዛረብ ዘለኹ። ኣብ ርእሰይ ኮይነ ንኻልእ ዝዛረበሉ መገዲ የብለይን። ርእሰይ ከይገዳእኩ ናይ ካልኦት በዓል ክስቶ በዓል ገለ ዝብለሉ የብለይን። ቅድም ኣነ ናተይ ርእሰይ፣ እታ ርእስኻ ክንገልጻ እንተኾይንና ኣነ፣ ኣነ ኸኣ መን እየ እንተ ደኣ ኢልኩም፣ እቲ ርእሰይ መን እዩ እንተ ደኣ ኢለ፣ ኣነ ስጋየ፣ ነፍሰይ፣ መንፈሰይ ብምሉኡ ኣነ፣ ኣነ ርእሰይ ክገትእ። እታ ምግታእ ከ እንታይ እያ ኸኣ ክንገልጻ? ኣብቲ እንግሊዝ ሰልፍ ኮንትሮል ኢሉ፣ ድሕሪኡ ኸኣ ሬስትሬን ኢሉ። ኣነ እታ ሰልፍ ኮንትሮል መጽሓፍ ቅዱስ ከምዚ ኮንትሮል ዝገበረና ከይትኸውን ብዙሕ ትርጉም ሕኸኽ ኣቢላህኒ። እታ ሬስትሬን ግን ክገልጸልኩም እየ፣ እቶም ብእንግሊዝ ክስታይ ከይትኸውን መተን። ሬስትሬን ኦርደር ተደኣ ኢሉ ዶክተር፣ ኣብ ሕክምና ንእሽቶ ሰሪሐ፣ እንድሕር እቲ ሓኪም፣ እቲ ሕሙም ነቲ ስትሪንጋ ከውፅኦ፣ ኢንፊዥን ክኸፍት ገለ ጀሚሩ ዶክተር፣ ሬስትሬን ኦርደር እብል። ማለት እሰርዎ ብለካ፣ ምስቲ ዓራት ኣጣቢቕካ ትገድፎ። ክርስትያን ከኣ ልክዕ ክገትእ ከሎ ርእሱ፣ ነታ ርእሱ እንታይ ክገብራ? ካብ ሓጢኣት ከነው ኣቢሉ፣ ኣብ ሓጢኣት ከይትኸይድ ክኣስራ። ኣብቲ ኮንትሮል ምናልባሽ ቁሩብ ኮንትሮል ገይሩና ከይከውን መታን እታ ቃል እየ ሕርኽርኽ ኢላሃኒ። ግን ነፍስኻ ክትገትእ ወይ ከዓ ርእስኻ እንታይ እዩ በዚ ናይ ሎሚ ዘራርባ ክትእግድ፣ ክትእግድ ዶ ክንብላ? ርእስኻስ ካብቲ ካልእ ኩሉ ኣጊድካያ። ካብ ምንታይ? ካብ ኩሉ። ሓንቲ ጽቡቕ ነገር ክነግረኩም እየ። ብስጋ ትእግድ፣ ብመንፈስ ትእግድ። ነታ ነፍስኻስ ንስኻ ትቆጻጸራ፣ ንስኻ ኮንትሮል ትገብራ። Can we do that? ብርትዕቲ ትመስል ክነግረኩም እየ። ኣዝያ ኸኣ ትብርትዕ እያ። ርእስኻ ክትቆጻጸር ኣዝያ ትብርትዓና ዘላ። ለንቅነ ብሓኪም ከይደሲ፣ ፌብርዋሪስ ክንድዚ ነይሩ ሚዛንካ ኢልኒ። ሕጂ ደኣ ዳርጋ 20 ኣቢሉ ጎዲልካ ኢልኒ። ድሓር ኣነ ኸኣ እንታይ ኢለዮ? እዎ ጎዲልካ ኢልካኒ እሞ እዛ ከብደይ ደኣ እንታይ ኮይና ኢለዮ። ከብደይሲ ኣይጎደለን ኢለዮ። ዋ፣ እቲ ምስጢር እንታይ እዩ? ንስኻ ፈሊጥካዮ ኣለኻ፣ ድሕሪኡ ንሱ እውን ክኸይድ እዩ ኢልኒ። እቲ ምስጢር እንታይ እዩ? ርእሰይ እንታይ ክገብር ጀሚረ? ክቆጻጸር ጀሚረ። በቲ ስጋ እየ ዝብለኩም ዘለኹ፣ ብመንፈስ ከ ከምኡ ደኣ ደይክእሎ እንታይ ኣለኒ? ስለዚ ንኣምላኸይ ከመስግኖ ምስ ጀመርኩ፣ በዚኣ ጸቢቑ ምስ መሃረኒ፣ ርእሰይ ክቆጻጸራ እኽእል ዶ ኣይክእልን ዝብል ሕቶ ምስ ሓተትኩ፣ እግዚኣብሄር ሓይሉን ጸግኡን መንፈሱን ምስ ሃበኒ፣ I know ርእሰይ ክቆጻጸራ እኽእል እየ ኢለ። ድሕሪኡ ከመስግኖ ጀሚረ ማለት እዩ። እግዚኣብሄር ርእሰይ ክቆጻጸር ከም ዝኽእል ስለ ዝነገርካንን ሓይሊ ስለ ዝሃብካንን ኣመስግነካ ኣለኹ ምስ በልኩ፣ መንፈስ ኣምላኽ እንታይ ኢሉኒ መስለኩም? ኪድ በል ንኣሕዋትካ ኸኣ ንገሮም። ኪድ ከኣ ንኣሕዋትካ ንገሮም። ርእሶም ክቆጻጸሩ። ካብ ምንታይ? ርእሶም ክቆጻጸሩ ካብ ዓለም። ነቲ ይሕሸኒ ዝበልዎ ሓንሳእ ካልእ ዝሕሸኒ ከይመጽእ ርእሶም ክቆጻጸሩ። ሕጂ ርእስና ክንቆጻጸር ኢና። ርእሱ ዝቆጻጸር ሰብ ካብ ምንታይ ዝቆጻጸራ? ርእስና ክንብል ከለና ከምዚ ዝበልኩኹም ኣብኡ ብዙሕ ነገር እዩ ዘሎ። እታ ርእሰይ ተይለስ እዚኣ ርእሰይ እዚኣ ጥራይ ኣይኮነትን። ኩሉ እዚ ኣካላተይ እዩ። መንፈሰይ፣ ኣእምሮይ፣ ኣተሓሳስባይ፣ ልበይ፣ ኩሉ ክቆጻጸሮ ማለት እዩ። ስለዚ እዛ ጨንፈር ናይ ርእስኻ ምግታእሲ ሙሉእ ኣካላተይ ከመይ ገይረ እቆጻጸሮ? ሓሳበይ፣ መንፈሰይ ከመይ ገይረ እቆጻጸሮ ክንመሃር ኢና ማለት እዩ። እግዚኣብሔር ይሓግዘና። ስለዚ ርእስኻ እትብል ሓሳብ ነቲ መጎተ ምስ ነፍስኻ፣ ምስ ስጋኻ፣ ምስ መንፈስካ። ዳዊት ኣብ 42 መዝሙር እንታይ ኢሉ? ነፍሰይ፣ እንታይ ኾንኪ ኣብ ውሽጠይ ተጨንቕኒ ኣለኺ? ንመን ይዛረብ ዘሎ? ንነፍሱ። ኣቲ ነፍሲ፣ ብዙሓት ኣምላኽ የለን ንብሉኻ ኣለዉ፣ ገለ የለ። እሞ እንታይ ኾንኪ እስኺ ንዓይ ነፍሰይ ተጨንቕኒ ኣለኺ? ኣምላኸይ እኮ እቲ ክቡር ኣምላኽ እዩ፣ እቲ ዝፈልጥ ኣምላኽ እዩ። ንስኺ ነፍሰይ ንዓይ ከመይ ጌርክ ተጨንቕኒ? እዚ ስነ መጎት ሕጂ ከምዚ እዩ። ነፍሰይ እዚኣ ዶ ትሕሸኪ ኣይትሕሸክን? የሱስ ዶ ሕሸኪ ዝዓለም? ነፍሰይ ምስ ነፍስኻ ስነ መጎት ምእታው ማለት እዩ። ሓደ ሰብ ክማጎት ዘይክእል በጀካ ንስኻ ንነፍስኻ። ስለዚ ከምኡ ክትገብር ከለኻ ከይሓደግናዮ ነቲ ቃል ናብ ዕብየት ኢና ንኸይድ ዘለና። ነፍሰይ ክቋፃፀር እንተ ደኣ ጀሚረ፣ መገደይ ከዓ እንተ ደኣ ቀፂለ፣ የማን ፀገም ዘይብለይ እንተ ደኣ ኮይነ፣ ቀጥታ ናብቲ ዝደለኽዎ ዕላማ ኸይድ ኣለኹ። ካልእ ሰብ ንፋስ ገለ እንተ ደኣ ደፊኡኒ ግን ነፍሰይ ክቋፃፀር ስለ ዘይክእል ኣብ ዝኾነ ጠብለቕለቕ ክብል እየ። ስለዚ ንነፍሰይ ክዛረባ ክኽእል ኣለኒ፣ ክምጉታ ኣለኒ። ነፍሰይ እንታይ ኾንኪ ሎሚ መፅሓፍ ቅዱስ ዘንበብኪ? ነፍሰይ እንታይ ኾንኪ ሎሚ ጸሎት ዘይጸለኺ? ነፍሰይ መን ደኣ እሞ ክብለኒ እዩ ከምኡ? ፓስተር መፂኡ ሎሚ ጸሊኻ ዶ ኢሉ ክሓተኒ መዓልቲ መዓልቲ ገዛ ገዛ? ነፍሰይ ባዕለይ። ስለዚ ነታ ነፍሰይ ስርዓት ክትሕዛ፣ ሪስትሬን ክገብራ ኣይግባኣክን እዩ ክብላ። ስለዚ ስነ መጎት ምስ ነፍስና ክንኣቱ ይግባኣና እዩ። ኣብ መንፈሳዊ ዕብየት ርእስኻ ምግታእ ምስ ነፍስኻ ምምጓት ማለት እዩ። ዘይግባኣ ክትገብር ከሎ ግደፍ ደኣ። መን ኢሉ ክሱ? ጽሑፍ ዶ ከምኡ እዩ ክብል ክትብላ? ምጉት ክትኣቱ ምስ ነፍስኻ። ኣካላትና ኢልና ብኩሉ ሓይልኻ፣ ብሙሉእ ልብኻ፣ ብኩሉ ሓሳብካ ክትጎትኦ። እንታይ? ሓይልኻ ብምሉኡ ኣብ ዘይከውን ከይከይድ፣ ብምሉእ ልብኻ፣ ብኩሉ ሓሳብካ። ስለዚ ኣብዚ መንፈስና ክንገትእ ኢና፣ ሓሳብና ክንገትእ ኢና፣ ኣካልና ክንገትእ ኢና፣ ስምዒትና ክንገትእ ኢና፣ ልብና ክንቋፃፀር ኢና፣ ተግባራትና ክንቋፃፀር ኢና፣ ሃላዋትና፣ ምምልላስና፣ ኣኻይዳና ክንቋፃፀር ኢና። ከመይ ጌርና ንቋፃፀር? እግዚኣብሔር ስሙ ይባረኽ። ቀዳማይ ተሰሎንቄ 5:23፣ ኣምላኽ ሰላሙ ንኩለንትናኹም፣ እያ ኩለንትናኹም እያ ትገልፃ፣ ንኩሉ፣ ንኩለንትናኹም፣ ኤቭሪቲንግ፣ ንኩለንትናኹም ይቐድሶ። በቲ ምጽኣት የሱስ ክርስቶስ መንፈስኩምን ነፍስኹምን ስጋኹምን ብዘይ መንቀብ ክርከብ እንታይ ይኹን? ይተሓሎ። መን እዩ ክሕልዎ? ሚ፣ ኣነ። ኣነ እየ ክሕልዎ። እቲ መንፈስ ቅዱስን እቲ ጸጋን ከ ኣሎ ምሳይ። ግና ኣነ እንታይ ትገብር ኣለኺ ክንብል፣ ብኩሉ ክትግዝእ፣ ብኩሉ ክትገትእ ምግዳል። እታ ምግዳል ትዝክርዋ ዶ? ገድሊ እዩ ማለት እዩ። ኣየ ጥዑም ጥዑም ነገር ናይ ዓለም ኣሎ እሞ ገድሊ እዩ እሱ። ንስኻ ግን የሱስ፣ ኣነስ የሱስ ይሕሸኒ ትብል ቃል ደጋግማ። ብጣዕሚ ድላይት ቃል። መዝሙር ዳዊት 37:8-9። መዝሙር ዳዊት 37:8-9 ምዛ ምግታእ ርእስኻ ልክዕ ክነእትዋ ኢና። ኣብኡ እንታይ ይብል ሲ? ሓርቆት ግደፍ፣ ሕርቃን ኣልግስ። ድሓር እንታይ ኢሉ? እዝስ፣ ሕደግ፣ ግደፍ ዝበለስ፣ እዝስ ኣብ እከይ ጥራይ እዩ ዘብጽሕ። ሪኢኹም ዶ? ትሓርቕ፣ ተንጸርጽር፣ ድሕሪኡ ዘሎ ኸ እንታይ እዩ? እከይ ጥራይ እዩ። ምስ ኣንጸርጸርካን ምስ ሓረቕካን ትገብሮ ጉዳይ ድሕሪኡ ዘሎ እንታይ እዩ? እከይ ጥራይ እዩ። ልክዕ እዚኣ ኸዓ፣ ነቲ ምግታእ ርእስና ምኽኣል ተደኣ ስኢንና፣ ግደፍ፣ ርእስኻ ተቋጻጸር፣ ሕደግ፣ ርእስኻ ተቋጻጸር፣ ድሕሪኡ ዘሎ ኣብ እከይ ጥራይ እዩ ዘብጽሕ። ነዛ ሕንጻጽ እዚኣ ኣይትሕለፋ፣ ነዚኣ ተሓሊፍካ ኣብ እከይ ጥራይ እዩ ዘብጽሕ። ምዛ ምግታእ ርእስኻ ልክዕ ክነምጽኣ ኢና። ርእስና ከይገታእና እንተ ደኣ ኸይድና፣ ኮንትሮል ዘይብልና፣ እዛ ርእስና ኣብ እከይ ክተእትወና እያ። ከተቋጻጺርናያ ግን እንታይ ይኸውን ኣሎ? እቲ መንፈስ ቅዱስ ከዓ ምሳና ኣሎ። ስቕ ኢሉ ርእየና። ጽቡቕ ስለ ዘለና እዩ ምሳና ዘሎ። እከይ ክንገብር ከለና ከዓ ስቕ ኣይብልን እዩ። ግደፍ ምሳና። ሕጂ ንሕና ምስ መንፈስ ቅዱስ ኮይንና ኢና። ሕደጊ ነፍሰይ፣ ግደፊ ኢልና ስነ መጎት ክንኣቱ ዘለና። ምኽንያቱ መንፈስ ቅዱስ ሕሹኽ ኢልና ኣሎ። ኦልሬዲ እዚ ትገብሮ ዘለኻ ጌጋ እዩ ኢሉና። ንሕና ካብ ምስ መንፈስ ቅዱስ ሓቢርና፣ እወ ኣቲ ነፍሲ ግደፊ፣ እዚ መንፈስ ቅዱስ ዝብሎ ዘሎ ሓቂ እዩ፣ ግደፊ፣ እዚ ትገብርዮ ዘለኺ እንተ ደኣ ቀጺልክዮ ኣብ እከይ እዩ ዘብጽሕ። ዝኾነ ነገር ልዕሊ ርእስና ምቁጽጻር እንገብሮ ኣብ እከይ ጥራይ እዩ ዘብጽሕ። ተቋጻጺርና ሓሲብና ብልቦና ብምስትውዓል ንገብሮ ግን እቲ መንፈስ ቅዱስ ከዓ ራይት ብለና፣ ልክዕ ብለና። ንሕና ከዓ ልክዕ ከም ዘለና ቀፂል ንቐፅል መገድና ማለት እዩ። ስለዚ ሕጂ ብትንታነ ክንኣቱ ኢና። መንፈስና ከመይ ጌርና ንቋፃፀር? ሓሳባትና ከመይ ጌርና ንቋፃፀር? ኣካላትና ከመይ ጌርና ንቋፃፀር? ኣካላትና፣ ስምዒትና ከመይ ጌርና ንቋፃፀር? ተግባርና ከመይ ጌርና ንቋፃፀር? ሃለዋትና ወይ ኣኻይዳና ከመይ ጌርና ንቋፃፀር? እዚአን ሽዱሽተ ክንሪአን ኢና። ተዓገሱኒ፣ ኩለን ሓዝወን ብፅሑፍ ጥራይ እዩ። ልክዕ ፅሑፍ ዝብለና ኢና። ብፅሑፍ ተደኣ ኣንቢብናዮ ፍልጠት እንዲና ኢልና እንታይ ኢና ፈሊጥና? ምስ ፈለጥናስ ርእስኻ ግታእ፣ ከመይ ገይረ፣ ኣየናይ እዩ እቲ ርእሰይ ኢልና ክንምርምር ምፀናሕና ኢና። እዚ ሕጂ ኣብቲ ፍልጠት ምግታእ ርእስኻ ትብል ቃል ንምሃር ዘለና። መንፈስኩም ግትኡ። መንፈሱ ዘይገትእ ሰብሲ ቀፅሪ ዘይብላ ዝፈረሰት ከተማ እዩ። መንፈሱ ዘይገትእ ሰብሲ ቀፅሪ ዘይብላ ዝፈረሰት ከተማ እዩ። ምኽንያቱ ዝጭብጦን ዝሕዞን የብሉን። ኩሉ ብኻልእ ጥራይ እዩ ቁፅፅሩ። ሰብ እዩ ዝቆፃፀሮ፣ ዋላ መንፈስ ሰይጣን እዩ ዝቆፃፀሮ፣ ዋላ ዓለም እያ ትቆፃፀሮ። እዚ ከምታ ዝፈረሰት ከተማ ኢልዎ ኣሎ ኣብ ምሳሌ 25:20። ንኹራ ደንጓይ ዝኾነ ካብ ጅግና ይበልፅ፣ ካብ ንኸተማ ዝሕዝ ከዓ መንፈሱ ዝገዝእ ይበልፅ። መንፈሱ ዝገዝእ። ትዕበ ምስ ተጸልዓ ኣብ መጀመርያ ኣብ ስራሕ ሲ ሓንቲ መሳርሕታ እያ ደው ኢላ ሃለይ። ሽዑ ነታ ሕማማ ንግር ኣቢላ ዝበለህኒ ቃል ክነግረኩም ዶ? ተረጋጋ፣ ተረጋጋ። እዛ ተረጋጋ ትብል ቃልሲ ከመይ ከም ዘህድኣትኒ። መንፈስኩም ክሽበር ከሎ፣ ክርበሽ ከሎ ተረጋጋ። ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ። ሕጂ ዝኾነ መንገዲ መንፈስኩም ክርበሽ ከሎ መንፈሳይ ኢልኩም ኣህድእዋ። ተቐበለ፣ ሓንሳእ፣ ሓንሳእ ጥራይ ተቐበለ፣ ተዓገሲ፣ ትንበሊ፣ ትንበሊ በልዋ። እታ ተረጋጋ ትብል ቃል ብህድኣት ዘዊረ ናብቲ ሆስፒታል ክበጽሕ ገይራህኒ። ተዘይተረጋጊአስ እንታይ ብሬክ ድየ ክሕዝ ዋላ ልዕሊ ስፒድ ድየ ክኸይድ? I don't know። ተረጋጋ ትብል ቃል ግን ከመይ መንፈስ ሕጂ ዝኾነ ነገር ዘረብሽ ከም ኣመንቲ እየ ዝብለኩም ዘለኹ። ናይ ዕቤት እንዲና ንዛረብ ዘለና። ንኣመንትስ ዘረብሽ ነገር ክህልወና ተረጋጋ። ኣሜን። ስሙ ይባረኽ። ሓሳብኩም ሓድስዎ፣ ተቋጻጸርዎ። ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚ ኣይትምሰልዋ። ነታ ቀደም ዝገደፍኩማ ሲ ረስዕዋ። ኣብ ሓሳባትና ናይ ውግእ መሳምር እዩ ዘሎ። ሓሳባትና ክነግረኩም እየ። ብሓሳብ ሲ ኣብ ሓሳባትና ብዛዕባ ሓደ እገሊት ወይ እገለ ይመጽእ። ሪኢኹም እዚኣ? ብዛዕባ እገሊት ኣብ ሓሳባትና መጺኡ። ክመጽእ ከሎ ናይ ዓለም ኮይኑ እዩ ዝመጽእ። ብዛዕባኣ፣ ብዛዕባኡ፣ ብዛዕባ ናይ ዓለም ኮይኑ እዩ ዝመጽእ። 2 ሰከንድ ዕድል ኣለና። እዘን 2 ሰከንድ እዚአን ክስቶ ኣማኒ ሓወይ ከምኡ ኣይገብርን እዩ እንተ ኢለ፣ እዘን 2 ሰከንድ ከይሓለፋ ብዛዕባ ሓወይ ኣብ ኣእምሮይ ኣጥዕዮ። ብዛዕባ ሓፍተይ ኣብ ኣእምሮይ ኣብዘን 2 ሰከንድ ኣጥዕዮ። ተመሊሱ ሪጀክትድ ኮይኑ ኸይዱ። ብዛዕባ ሓወይ ሰናይ እምበር ሕማቕ የብለይን፣ ብዛዕባ ሓፍተይ ሰናይ እምበር ሕማቕ የብለይን ኢለ ነቲ ዝመጽእ ሓሳብ እንታይ ገይረዮ? ሪጀክት ገይረዮ፣ ኣልጊሰዮ። ካልኣይ፣ እንድሕር ብኻጻሩ ሓሚቕና፣ ሰኒፍና፣ ንነፍስና እንድሕር ዘይተቋጻጸርናያ፣ እቲ ዝመጸት ሓሳብ ብዛዕባ ሓወይ እንታይ ማለት እዩ እዚ ክብል፣ ከመይ ገይሩ ከምኡ እብል ክብል፣ 20 ሰከንድ ተደኣ በጺሐ፣ 20 ሰከንድ ኣለዋኒ። ነተን 2 ሰከንድ ሓሊፈ 20 ሰከንድ ኣለዋኒ። ኣብዛ 20 ሰከንድ፣ እዚ ሓወይሲ ንዓይሲ ከምዚ ክገብር ከመይ ገይሩ ክብል፣ እተን 20 ሰከንድ ተደኣ ሓሊፈን፣ ኣብ ኣካላትና፣ ኣብ ኣእምሮና ስቶሬጅ ኣሎ፣ ማለት መኽዘን ኣሎ። ብዛዕባ እቲ ሓውና፣ ብዛዕባ እቲ ሓፍትና ኣብ ኣእምሮና ናይ ሕማቕ መኽዘን ኣሎ። ነዚ ሓውና ድሕሪ ዓመት ከይርአናዮ ነርና። ድሕሪ ዓመት ቡልጭ ኢሉ ክረኣየና ከሎ ካብቲ መኽዘን መን ትወፅእ መስለኩም? ተዝ ናይ ጽልኢ መንፈስ ቀደም ዝሓሰብክዋ ባዕለይ። እዚኣ ዳ እታ ከምዚ ዝገበረት እንድያ፣ እዚ ዳ እቲ ከምዚ ዝገበረ እንድዩ ዝብል ባዕለይ ንነፍሰይ ምቁፅጻር ስኢነያ ዘእተኽዎ ሕጂ ኸዓ ኣብኡ ኣሎ። ስለዚ ነታ ሓፍተይ ክሪኣ ከለኹ ድሕሪ ዓመት፣ "ኦይ፣ እታ በዓልቲ ከምዚ እንድያ ዳ እዚኣ፣ ኦይ፣ እዚ ዳ እቲ በዓል ከምዚ እንድዩ።" ንሕና ንዓቢ ዝተደኣ ኮይንና ኣብ ክርስትና ቅድም ቅድም ብዛዕባ ሓውና ብዛዕባ ሓፍትና ምፅእ ክብል ከሎ ሰናዩ ንሕሰብ። ሰናይ ክንገብር እዩ ተፀዊዑ፣ ሰናይ ንሕሰብ። ኣብቲ ሰናይ ምስ ሓሰብና ዋላ ዝገበረት ተገበረት እከይ ኮይታ ፍቕርስ ነቲ እከይ እንታይ ትገብሮ? ትኸድኖ፣ ክድን። ንሕና ጥራይ ንሓግዛ ነፍስና ንቋፃፀር እምበር ንሳ እታ ፍቕርሲ ሽማ ከዳኒት እያ። ክድን እያ ተብሎ ነቲ እከይ። ነቲ ብእከይ ብዛዕባ ሓውና ዝመፀ ብፍቕሪ ጌራ ክድን። ሕጂ ኣብቲ ተሓሳስባና ክንቋፃፀር ተደኣ ኮይንና እንታይ ኢሉና ኸዓ ኣብዚ ጽሑፍ? "ተለወጡ" ክብል ከሎ ከምዚኣ እያ። ቀልጢፍኩም ክመጽእ ከሎ ዝመጽእ ሓሳባት ቀልጢፍኩም ርት ግምጥል መበልቲ። እሳ ዝመጸት ናይ ምድሪ እያ፣ ንስኹም ናይ ቡም ናይ ሰማይ ሕሰቡ። ደን እታ ነገር ክትጠፍእ እያ። ስለዚ ኣተሓሳስባና ንቋፃፀር። ፊልጵ 4:8 ክሳብ 9 ክቡር ሓሳብ ንሕሰበሉ። ኣእምሮና፣ ሓሳብና ክቡር ጥራይ ይኹን። ሓዊ ሲራክ ሓደ ግዜ ኢሉ፣ እንታይ ኢሉ መሲሉልና? ክቡር ሰብ ክቡር ሓሳብ ይሓስብ። ንሕና ከዓ ክቡራት ኣሕዋተይ ኣመንቲ ሓሳባትና ክቡር ነገር ጥራይ ንሕሰበሉ። ናይ ካልእ ኣይኮነን። ሓሳባትና ብክቡር ነገር ንምልኣዮ። ስለዚ ኣተሓሳስባና ንሕና ኢና ንቋፃፀራ። ሓሳባትና ንኣካላትና ከም ድላያ ትቋፃፀሮ። ሪኢኹማ ዶ? ሓሳባትና ንኣካላትና ከም ድላያ ትቋፃፀሮ። ንሳ እንታይ ትገብር? ትኽስቶ ጽልእዮ ድሕሪ ሕጂ። ስለዚ ኣካላትና እንታይ ትገብር? ገጽ ክልእ ተብል። መን እዩ ከምኡ ኢሉ? ሓሳባትና እዩ ከምኡ ኢሉ፣ እቲ ኣካላትና ከዓ ትእዘዝ። ስለዚ ሓሳባትናን ኣካላትናን ኩሉ ከይጠፍእ ነቲ ሓሳብና ኩሉ ጌና ንቐይሮ። እግዚኣብሔር ስሙ ይባረክ። ሕጂ እንታይ ክልተ ተዛሪብና ኣለና? መንፈስኩም ግትኡ፣ ሓሳባትኩም ግትኡ፣ ሳልሰይቲ ኣካላትኩም። ኣካላት ተዳኢልና ሕጂ ሲ ኣየናዩ ኣካላትና? ኣፍና፣ መልሓስና፣ ኣእዳውና፣ ኣእጋርና፣ እዚ ኩሉ ክንቋፃፀሮ ክንክእል ኣለና። ሕጂ በብሓደ ክንትንትኖ እንተ ደኣ ኮይንና፣ መልሓስ፣ እዝኒ፣ ኣእዳው፣ እግሪ፣ ዓይኒ፣ ኣፍ፣ እዞም ኩለን ክንቋፃፀር እንተኮይንና ነንእሽቶ ቀልጢፈ ክትንትነን ኣለኒ ማለት እዩ። መልሓስ ያዕቆብ 3:8 ንልሳን ሓደ ሰብ እኳ ክገዝኣ ኣይተኻእሎን። ንሕና ኸ ከምኡ ሕጂ እንታይ ኢና ንምሃር ዘለና ደኣ? ንመልሓስና ንግታእ እያ። ንመልሓስና ንግታእ። ርእስና ክንገትእ ሲ ኣብቲ ርእስናስ መልሓስና ተረኺባ። ነዚኣ ክገትኣ ዝኸኣለ ሰብ ከ የለን። ኣይገርመኩምን? ከም ኣመንቲ ግን ክንዓቢ መታን፣ መልሓስና ክንገትእ ክንጅምር ኢና። ክንበሊ፣ ክንበሊ ክንብላ ኢና። ስቕ በሊ። ዝገርመኩም፣ ተጋጊና ንገብሮ ምግታእ ኣሎ። መንፈስ ቅዱስ መጺኡ እልል በሊ እናበለና ከሎ ክንበሊ ንብላ። እታ መንፈስ ቅዱስ ኢድካ ልዕል ዝለል ክብል ከሎ ትንበል፣ ትንበል። ነዚ ዳ ከመይ ጌርና ኢና ገቲእናዮ? ነቲ እልል ምባል ገቲእናዮ፣ ነቲ ከም ድላይካ ምዝራብ ግን ምግታእ ስኢድናዮ። ድሕሪ ሕጂ ኣሕዋተይ፣ እዚአን ክልቲአን ንለልየን። መንፈስ ቅዱስ እልል በል ተዳኢሉ እኳ እልል በል፣ ጨርሓዮ፣ እልል እስከ በሎ ሓንሳእ። ኣሜን፣ ስሙ ይባረኽ። እልል ምባል በቃ መን እዩ ክንገትኣ ተደኣ ኮይንና ንኻልእ ንግታእ እያ። ነቲ ናይ ጎይታ ግን ትፍኣላ። ኣሜን፣ ኣሜን። እልል በለላ፣ ዝለለላ፣ ኣመስግነላ፣ ወድሰላ። መልሓስካ ንኻልእ ጽቡቕ ነገር ተጠቐመላ፣ ንኻልእ ግን ስቕ በሊ። መን ኢሉኪ በልዋ፣ ወልፋስ በልዋ። መን ኢሉኪ? ብሓቂ እብለኩም ኣለኹ፣ መልሓስና ንቋፃፀራ። እንታይ ኢሉ ሲ? ጽቡቕ ዘበለ፣ ተፈታዊ ዘበለ፣ ርዝነት ዘለዎ ዘበለ። ኣቱም ኣሕዋተይ፣ ብዙሕ እኳ እዩ ዝበሃል ዘለዋ እዛ መልሓስ። እንታይ ገድሽና ደኣ ናብቲ ዕያጋት ንኸይድ? ብዙሕ ሰናይ ነገር ከለዋ። ስለዚ መልሓሰይ ንዕ ደኣ ነዚ ተባሃልክን ናብዚ ክተባሃልኪ፣ ክትውድሲ፣ ክትምስግኒ፣ ክተመስግኒ፣ እልል ክትብሊ፣ ክትጭርሒ፣ ሰናይ ክትብልዮ ንሓውኺ፣ ከመይ ኢልካ ሓዲርካ ሓወይ፣ ከመይ ኢልካ ሓዲርካ ሓፍተይ ክትብልላ፣ እግዚኣብሔር ይባረኽ ክትብለላ። እዚ መልሓስና ክንቆጻጸራ ኢና። ስሙ ይባረኽ። እዝኒ ኢሉ ያዕቆብ 1 ካብ 22 23፣ ሰማዕቲ ጥራይ ኣይትኹኑ፣ ገበርቲ ቃል ከኣ ኩኑ። ብትሰምዕዎ ተጠንቀቁ። ትዘክርዋ ዶ እታ ዝመሃርኩኹም ሓንቲ? ሰንሴሽናሊዝም። ሰንሴሽናሊዝም እንታይ ማለት እዩ? ኩሉ ይመጽእ ኣብ እዝንኻ እሞ ትእክቦ። እዝኒ እያ ክትሰምዕ ዘለኺ። እንታይ ክሰሚዕኪ? እሞ እንታይ ትብል ኣለኺ? ሰማዕኩሞ ዘበለ፣ ሰምዕዎ ዘበለ እንታይ ኣይትኹኑ? ሰምዕዎ ኩሉ ተጠንቀቁ። ኩሉ ክጥንቀቕ ኣለዋ እዝኒ። ንሕና ኢና ነጠንቅቓ። ክስቶ ደኣ ከምዚ እንድያ ገይራ። ክስቶ ደኣ ከምዚ እንዲ ገይሩ። ኣቲ እዝኒ እንታይ ክሰሚዕኪ? ክስቶ ከምዚ ገይሩ። እሞ እንታይ ትብሊ? ትም። እዝኒ ኣብ ኢሳያስ 30:21 እሞ ርእይዋ፣ ብጣዕሚ ትገርመኒ ጥቕሲ ኣላ ኣብኡ። ንየማን ወይ ንጸጋም እንተ ኣግለስኩም፣ ኣእዛንኩም እዚኣ እያ እታ መገዲ፣ ብኣ ተመላለሱ ዝብል ቃል ኣብ ድሕሬኻ ክስምዓ እየን። ክንከይድ ከለና ሲ፣ ደሓር ክንጋገ ንደሊ ኣብ መንጎ እሞ፣ መንፈስ ቅዱስ እንታይ ይብል? እዚኣ እያ እታ መገዲ፣ እዛ ትኸዳ ዘለኻ ትኽ ዝበለት መገዲ እያ እሞ፣ ብኣ ተመላለስ ይብል እሞ ይሰምዖ። እተን ኣእዛን ከምዚ ክሰምዓ፣ መንፈስ ቅዱስ በዚያ እታ መገዲ እሞ ብኣኣ ተመላለስ ክብል ከሎ፣ ክሰምዖ እሞ ብኣኣ ክመላለስ። ስለዚ እዝኒ ብጣዕሚ ኢምፖርታንት ክፍሊ ኣካላትና እያ ክነግረኩም። ትፈልጡ ዶ፣ ኣነ ጠጠው ኢለ ዘለኹ፣ ከምዚ ጠጠው ኢለ ዘለኹ ብምኽንያት እዝነየ። ከመይ ገይሩ ከምኡ ብል ኣሎ ከይትብሉ። እዝነይ ናተይ ባላንስ ናይ ኣካላተይ ሒዛቶ ዘላ ንሳ እያ። ትኽ ክብል ዝገበረት እዝኒ እያ። እቲ ጥቕማ እናርኤኹ ንጽቡቕ ጥራይ ክጥቀመላ። ዝሰምዓቶ ኩሉ፣ ማርያም ከኣ ንኹሉ እቲ ዝረአየቶ፣ ዝሰምዓቶ እንታይ ትገብር ነይራ? ኣብ ልቢ ምዕቋር፣ ብእዝኒ ዝመጸ ምዕቋር ክንላመድ፣ ብእዝኒ ዝመጸ ምውህላል ክንላመድ። ከምዚ ክትብለካ እዚኣ ዝብል ቀልጢፍና ሪኣክሽን ኣይንውሰድ። እዝኒ ኣምጺኣቶ፣ ከምኡ ሰሚዓ። እቲ ዝሰምዓቶ መጠን ከይትጋገ። እዚ ሕደግ፣ ግደፍ፣ እዚስ ኣብ እከይ ጥራይ እዩ ዘብጽሕ ትብል ቃል ንርኣያ። ኩሉ ንሰምዖ፣ ኩሉ ኣብ ልብና ኣእቲና፣ ልክዕ ሲርየስ ጌርና፣ ልክዕ ወሲድና፣ ከምቲ ዝሰማዕናዮ ከየስተውዓልና፣ ከየስተብሃልና ኣብ ኣክሽን ከይንኸይድ እግዚኣብሔር ይሓግዘና። መንፈስ ቅዱስ ኣሎ እኮ ምሳና፣ እቱም ሰባት፣ እቲ ጸጋ እኮ ኣሎ ምሳና። ብዝሰማዕናዮ ድሃርገምገም እናበልና ከይንኸይድ፣ ከይንጋገ፣ እሱ እኳ ክሕልወና እዩ። ጥራይ ንሕና እዝኒ እንታይ ክሰሚዕኪ ኢልና፣ እንታይ ክሰሚዕኪ ንበላ ነታ እዝኒ። እቲ ዝሰምዓቶ መታን ኣስተውዒላ፣ ልክዕ ዝሰምዓቶ ገይራ ክትትርጉሞ። ስሙ ይባረኽ። ድሕሪኡ መልሓስ ኢልና፣ እዝኒ ኢልና፣ ኣእዳው፣ ወይ ኣእዳው። ኣእዳው ከኣ ኣትየን ኣለዋ። ኣእዳው፣ ኢዮብ 17:9። ኢዮብ 17:9። እቲ ኣእዳው ዝንጹሃት ከኣ እናበርትዐ ይኸይድ። ኢድካ እንተስሓተትካ፣ ቆሪጽካ ደርብያ። ኢድ ተስሕት እያ ማለት እዩ። እቲ ኢዱ ንጹህ ዝኾነ ሰብ እናበርትዐ ይኸይድ። እንታይ እዩ ዝገብር እዚ ኢዱ ንጹህ ዝኾነ ሰብ? ኢዱ ንሰናይ ዝርጓሕ፣ ኢዱ ንጽቡቕ ዕዮ ንደገፍ ሰብ ሓያላት እየን። እዚ ሰብ እዚ ኢዱ ኣብ ጽቡቕ ጥራይ እዩ ዝጥቀመለን። ደቂ ኣስመራ ዝብልዎ ዘረባ ኣሎ። ኣብዚ ናይ ዕሽርና ገለ ሓደ ሓደ ግዜ ፈተና ይመጸና እንድዩ። እታ ኢድ እያ ኣብ ጅባ ትኣቱ እሞ ኣብታ ጅባ ኣንቅርብዒት ትጸንሓ። ሽዑ ከይትነኽሳ ኢልና ኣውፂእና ጥራይ ኢድና ንወፅእ። ኢድና ንምሃብ ለጋስ ክትከውን እግዚኣብሔር ይሓግዘና። ኢድና ትሰርሖ፣ እቲ ኢድ እግዚኣብሔር ባሪኹኪ እዩ፣ ንስኺ ከዓ ንሰብ ባርኺ ንብል። እዛ ኢድ ብኻልእ ኣዘራርባ ከዓ ሕማቕ ነገር ኣለዋ። እንታይ እያ ትገብር ሲ? ሓውኻ ሲርየስ ኮይኑ ብዛዕባ ገለ ክዛረበካ ከሎስ፣ ከምኡታት፣ ቧዕ፣ እዚኣ እኮ ዘረባ እያ። እዛ ኢድ እዚኣ ክትሕሎ ኣለዋ፣ በቲ ካልእ ዘረባ ከዓ። ሰናይ ጥራይ ኣለዋ፣ ድሓር ከዓስ እከይ ትገብር እያ። ትጻፋዕ ከዓ እያ። ሰብ ክሕርቀካ ከሎስ፣ መልሓስካ ጥራይ ኣይኮነን ድውርወር፣ ኢድካ ከዓ ውርወር። እቲ ኢድ ጸጥ በል፣ ግደፊ። ደሕርቕ ደጻፍዕ እኳ እዩ ገይሩ። እሰራ፣ እሰራ፣ ሪስትሬን ኢት። ስለዚ፣ ጽቡቕ ጥራይ ንግበረላ እታ ኢድ። ንሓልዋ ግን፣ ባዕላ ከይትኸይድ። ስቕ በሊ። ትም በሊ። ትም በሊ ንበላ። እሺ፣ ኣእጋር። እግርኻ እንተስሓተትካ፣ እንታይ ኮይና እያ እግርኻ ተስሕት? ሳኻ ቁረጻ። ማርቆስ 9:45። ዘማራይ እንታይ ኢሉ? "ንእግረይ ኣብ ከውሒ ኣቒሙ ሂቡኒ ሰላሙ።" እግሪ ኣብቲ ከውሒ ምስ ቆመትሲ፣ ጠጠው ስለ ዝበለት ሰላም ኣለዋ። ኣብታ ክርስትና የሱስ ይሕሸኒ ምስ በለትሲ፣ ጠጠው ኢላ። ንፋስ ተመጸ ኣይትነቕነቕ፣ እግሪ እኮ ትነቕነቕ። ኣብቲ ትብል፣ ኣብቲ ትብል። "ንእግረይ ኣብ ከውሒ ኣቒሙ ሂቡኒ ሰላሙ" ክንብል። እግረይ ትኸድዮ ክትፈልጥ ኣለኪ። ምስ በዓል መን፣ ኣበይ፣ ብምንታይ ምኽንያት? ትኽእልኪ ኣብ ዝኸዶ ኣይትኺዲ። ሓደ ሓደ ግዜ፣ ብዙሕ ግዜ ምስ ሃለወካስ፣ በዚ ኮለል ኢልካ ትመጽእ ገለ። እግርና ብኹሉ እንፈልጦ ዝበለጸ መገዲ፣ ኣብ ዝበለጸ ቦታ፣ ዝበለጸ ቦታ ቤት ኣምላኽ እዩ። ቤት ኣምላኽ ክንመርሓ። እግርና ናብ ካልእ ክትከይድ ከላ ንዕዳ ጥውይ በሊ። ቤት ኣምላኽ ኪዲ ክንብላ፣ ክንቆጻጸራ። ኣብ ዝመርሖ ዝፈቐዶ ከይትወስደና። ቤት ኣምላኽ እቲ ዝበለጸ መገዲ እግርና ክትከዶ ዝግባእ እዩ። ስሙ ይባረኽ እግዚኣብሔር። ሕጂ ኸ ዓይንኻ በጺሕና። ዓይንኻ እንተስሓተትካ፣ ጎጥጒጥካ ኣውጽኣያ። ኣይተስሕተካ ዓይንኻ። ዓይኒ ናይ ኩሉ ቀልጢፋ ኮፒየር ንሳ እያ። ርኢ ምስ ኣበለትሲ፣ ተደልያ ትፈቱ፣ ተደልያ ትጸልእ። ሓንቲ ነገር ከይገበረካ ሓደ ሰብ ነዊሕ ስለ ዝኾነ ጥራይ፣ እቲ ዓይኒ ነዊሕ ኮይኑ ኢላ ትጸልኦ። ሓንቲ እኳ ኣይገበረን። እዚ ዓይኒ ብጣዕሚ ክትቆጻጸረ ዘለካ ነገር እያ። ኣምጺኣሲ፣ ርኢኻዮ ዶ ዝወዲ? ገለ ትብሎ ነቲ እምሮ እሞ፣ እቲ እምሮ ኸዓ፣ ዋይ፣ ጸሊአዮ፣ ነዊሕ እዩ። ዓይኒ ጽቡቕ ክትርኢ ከላ፣ ኣቲ ኣምላኽ ከመይ ጌርካ ኢኻ ነዚ ሰብ እዚ ጽቡቕ ጌርካ ፈጢርካዮ? ስምካ ይባረኽ። ዓይኒ ክትርኢ ከላስ፣ ሪኣ ካልእ ሓሳብ ንእምሮ ከይትህቦ። ዓይኒ ዝረኣኽዮ እኮ ስቕ ኢልካ ኣይኮነን። ተደሊኺ መስግኒ። ዘይረአ እንተኾይኑ ኣይትረኣይ። ግና እግዚኣብሔር ክትርኢ ስለ ዝሃበካ ትርኢ። ምስ ረኣኻ ኸዓ ንምስጋንኡ ይኹን። ዓይኒ ካልእ ካ ሕማቕ ነገር ኣለዋ። ምስ ረኣየታ ሄዋንሲ እንታይ ገይራ? ህግ ኣቢላ። ውይ፣ እዛ ዓይኒ እዚኣ እኮ ሓደገኛ እያ። ትርእይዎ ዘበለ እዩ ኣትራክሽን ናይ ዓይኒ። ጽብቕቲ ጓል፣ ጽቡቕ ወዲ ክትርኢ ኣይተኸልከለን። ድሕሪኡ ግን ዝረኣኻዮ እንታይ ኢኻ ጌርካ ተርጒምካዮ? ተቋጻጸራ። ኮንትሮል፣ ሪስትሬን ኢት። ስለዚ ዓይኒ፣ ተንብበሉ። ግላስ ተደልዩ ግላስ ግበረላ እምበር መጽሓፍ ቅዱስ ኣንብበላ። ነዛ መጽሓፍ ቅዱስ እዚኣ ክነግረኩም፣ እዛ መጽሓፍ ቅዱስ እዚኣ ዓባይ መጽሓፍ ቅዱስ እንድያ። ነዚኣስ እንታይ ኢለያ መስለኩም ኣነ? እንታይ ኮይኖም እዮም እዚ ፊደል ሎሚ ኣድቂቖም ዝጽሕፍዎ ዘለዉ? ዓይነይ እያ ትኣብደላ። ስለዚ ዓይኒ ክሳብ ትነብዕ ኣንብቡላ። መንበብቲ ኩኑ። ጸጽቡቑ ረኣዩላ። እዋይ ክጽብቕ ዘሎ ሚነሶታ ዝረአ። ናይ እግዚኣብሔር ርኢኻ ክብሪ ናይ ኣምላኽ ዝግለጸሉ ቦታ ዘሎ። ተገዲሽካ ካልእ ሕማቕ ትርኢ። እቲ ጽቡቕ ተበዝሕ፣ እቲ ሕማቕ ተልካስ እዋይ እቲ ጽቡቕ ክበዝሕ። ዓይንና ጸጽቡቕ ንረኣየላ። ጸጽቡቑ ንሕለመላ። ጸጽቡቑ ጥራይ ትምርሓና ዓይንና። ዓይንና እንድያ ኸኣ ነቲ እግሪ ትመርሓ ኮይና፣ ሽዑስ እታ ዓይኒ ነቲ እግሪ ክትመርሓ ከላስ በዚ ኺዲ ገለ እያ ትብላ። ምሽክነይቲ እግሪ ኸኣ ዓይኒ ዝበለታ ኣብሪሃትላ ስለ ዘላ ትኸይድ ብእኡ። እታ ዓይንስ ነታ እግሪ ኣብ ድላያ ትወስዳ። ሓቀይ ዶ? ባዕላ ፍልይ ኢላ እኮ ምኸደት ነይራ። ግና ዓይኒ መሪሓታ ኣብ ዘይእቶ ትእትዋ ንሓንሳእ። እግዚኣብሔር ይሓግዘና። ዓይንና ጽቡቕ ነንብበሉ መጽሓፍ ቅዱስ። ንግሆ ትስእ ኢልካ ሲ ኣቢልካ ዓይንኻ ገጽካ ትሕጽብ ኣቢልካ ኣምላኽ ዓይንና ነንብበሉ። ኣፍና፣ ውይ፣ እዚኣ እሞ ሓያል እያ። እዛ ኣፍ እዚኣ እሞ ንገብራ እዩ ጨኒቑና ዘሎ። ኣፍና ዘይስራሓ ምስ ተኸፍተት ሃህ ምስ በለትሲ ዘይስራሓ ከይትሰርሕ። ንኣብነት ሃህ ምስ በለትሲ ነቲ ኩሉ ናይ መልሓስ ምቁልላፍ፣ ናይቲ ስፒች ነገር ኩሉ ናይ ጎረሮ ተቆጻጺራ፣ ሃህ ምስኡ ስለ ትሕግዝ ንሳ ብኣኣ እያ ትሕመ። ንሳ እያ ትዛረቦ ጽቡቕ ነገር ንሕማቕ ነገር። ኣፍና ያዕቆብ 3:10 ካብ ሓደ ኣፍሲ ምርቓን መርገምን ኣሕዋተይ፣ እዚ ከምዚ ክኸውን ኣይግባእን እዩ። እዛ ኣፍ እዚኣ ትደልያ ምርቓ ተምጽእ፣ ትደልያ መርገም ተምጽእ። ስለዚ እንታይ ንግበር ንሕና? ነቲ መርገም ክመጽእ ከሎ ግደፍ፣ ግደፍ ደኣ መን ኢሉኪ ንበላ። ነቲ ምርቓ ክመጽእ ከሎ ግን ብለስ ሂም፣ ንሓደ ሓውኻ ንሓንቲ ሓፍትኻ ባርኸሉ፣ ተዛረበሉ ብዛዕባኡ ጽቡቕ ሰናይ። ናይ ክስቶ ሓውኻ ሕማቕ ክመጽእ ከሎ ግን ትምበሊ፣ ትምበሊ ክንብላ ክንክእል ኣለና። እዚ ኩሉ ንብሎ ዘለና እንታይ እዩ ኣሕዋተይ? ነዚ ኩሉ ምስ ተቋጻጸርና ካብ ሓንቲ ስቴጅ ናይ ዕብየት መንፈሳዊ ናብ ካልኣይቲ ስቴጅ ንኸይድ ኣለና። ካብ ሓንቲ ናብ ክልተ፣ ናብ ሰለስተ፣ ካብ 30 ናብ 60፣ ናብ 100 ንኸይድ ኣለና። ስለዚ ከም ኣመንቲ፣ ከምታ ቀደም ዝበልናዮ፣ ከም ኣመንቲ መታን ክንከውን ኣካላትና ክንቋጻጸሮ ክንክእል ኣለና። ሙሉእ ሙሉእ ነገር ኣምላኽ ዘይከብረሉ ነገር፣ የሱስ ንዓይ ይሕሸኒ ኢለሲ ንየሱስ ዘይሕሾ ነገር ክገብር እግዚኣብሔር ይሓግዘና። ስለዚ ኣፍና ኣሕዋተይ ምርቓ ጥራይ ነውፅኣሉ። ሕጂ ራብዐይቲ መፂና ስምዒት። ሕጂ እዚኣ እያ ሓያል ዘላ። ቀዳማይ ቆሮንጦስ 6:18 ሓደ ነገር እኳ ክመልከካ ከም ዘይብሉ ቤት መቕደስ ኣምላኽ ብንጽህና ክሕሎ ከም ዝግባእ። ዶ ሓደ ነገር እኳ ክመልከካ ከም ዘይብሉ፣ መቕደስ ኣምላኽ፣ ቤት መቕደስ ኣምላኽ ልብኻ ብንጽህና ክሕሎ ከም ዝግባእ ይብሎ። ስምዒትና እዚ እዩ ሓይሉና ዘሎ። ኣብ ውሽጢ ኮይኑ ግንፍል ግንፍል እናበለ ኣብ ዘይክየድ ወስደና ዘሎ ስምዒትና እዩ። ሕጂ ኣብዚ ናይ ሓዳር ንምሃር ነርና እንታይ ኢሎምኒ፣ ከመይ ክንቋጻጸሮ ከም ዘይንኽእል እዩ ነይሩ እቲ ሕቶ። እወ፣ እታ ምግታእ ርእስኻ እንተ ደኣ ክኢልና ስምዒትና ክንቋጻጸር ንኽእል ኢና። ልክዕ ናብዛ ዝበልናያ ጽሑፍ እንተ ደኣ ተመሊስና፣ ኣብዛ ናይ ካልኣይ ጴጥሮስ ቀዳማይ ምዕራፍ ርእስኻ ምግታእ ስምዒትና ክንቋጻጸር ንኽእል ኢና። ልዕሊ ስምዒትና እቲ ቃል እዩ። ሓደ ሰብሲ እንታይ ኢሎም፣ እቲ ሕቶ ከምዚ እዩ። ሓደ መንእሰይሲ ተመሪዖም ምስ ተመርዓውሲ ንሳ ሓዲጋቶ ኸይዳ። ንሱሲ ከምኡ ኢሉ ክነብርሲ፣ "Is it fair?" ኢሎምኒ። ካብ ምንታይ እዮም ዝዛረቡ ዘለዉ መስለኩም? ስምዒቶም እዩ። "It's not fair ነዚ ሰብ እዚ፣ ነዚ መንእሰይ በይኑ ክነብር" እዮም ዝብሉ ዘለዉ። ስምዒትካ ተቆጻጺርካ፣ ሕራይ፣ ስምዒት ኣብኡ ጽናሕ። እዚ ወዲ ደንጊጽካሉ ኣለኻ። ከምኡ ኢሉ ክነብር ዘይገበሮ ጌጋ ኢልካ ኣብኡ ሓሳባትካ ስምዒትካ ወሲድዎ ኣሎ። ምልስ ኢልካ ግን ኣብቲ ጽሑፍ ኪድ። ንስምዒትካ ተቆጻጺርካ ኣብቲ ጽሑፍ ኪድ። ብስምዒት ኣይንኺድ፣ ኣይንመራሕ። ጽሑፍ ኣለና፣ ስምዒትና ኮንትሮል ክገብረና ክጅምር ከሎ ካብ ስምዒት ንውጻእ። ካብ ስምዒት ወጺና እቲ ጽሑፍ ከ እንታይ ይብል ኢልና ናብቲ ጽሑፍ ንኺድ። ጽሑፍ ልክዕ ተጻሒፉ ዘሎ። የሱስ ካባና ንላዕሊ ይድንግጽ። ደንጋጺ እዩ ንሱ፣ ግና እቲ ጽሑፍ ብዘይ ምኽንያት ኣይኮነን ተጻሒፉ ዘሎ። ስሙ ይባረኽ። ስለዚ ዝኾነ ስምዒትና ክቆጻጸረና ዝኾነ ነገር እንተ ደኣ መጺኡ፣ ካብ ጽሑፍ ከየውጻእና፣ ካብታ ቃል ዝበልናያ ኸዓ፣ "ኣነ ደኣ የሱስ ይሕሸኒ ኢለ እንድየ" እናበልና ብምኽንያት ስምዒትና ካብ የሱስ ከይነልግስ፣ ካብ የሱስ ከልግሰና ዝኽእል ስምዒት ኣነ ንስኹም ክንቆጻጸሮ ክንክእል ኣለና። ነናህና ክንቆጻጸር ኢና። ስለዚ ስሙ ይባረኽ። ብስምዒት ዮሴፍ ትዝክርዎ ዶ? ዮሴፍ በይኑ እዩ ነይሩ። መን ኢኻ ዝብሎ ካልእ ነገር የብሉን። ስምዒት መጺእዎ። ዛንታ ትፈልጥዎ ኢኹም፣ ከመይ ገይሩ ከም ተቆጻጸሮ። ሓቀይ ዶ? ንዮሴፍ ዘክርዎ። ስምዒትና ክንቆጻጸር ንኽእል ኢና። ዮሴፍ ከማና ሰብ እዩ። ስምዒቱ ክቆጻጸር ካብ ከኣለ፣ ንሕና ኸ ልክዕ ከምኣ ክንቆጻጸር ንኽእል ኢና። ኣብዚ ናይ ስምዒት ነገር ክነግረኩም እየ። ኣብ ርእስና ምግታእ፣ ብርእስና ምግታእ ምኽንያት ዝተዓወትናሉ ዓወት ዘክርዎ። ኣነ ብዙሓት ዝዝክር፣ ርእሰይ ስለ ዝገታእኩ ኣብዚ በጺሐ ኣለኹ ዝብሎ መሊኡ እዩ። ሕጂ ኸዓ እዛ ሰዓት እዚኣ ርእስኹም ግትኡ፣ ርእስና ንግታእ እብለኩም ኣለኹ። ፕላን እንተ ደኣ ኣለኩም ኮይኑ ርእስኻ ዘይግትእ፣ ነዚኣ ሲ ትብልዎ ሰብ እንተ ደኣ ኣሎ፣ ነዚ ሲ ትብልዎ ሰብ እንተ ደኣ ኣሎ፣ ሕደጉ። እዚስ ናብ እከይ ጥራይ ዘብጽሕ። እዚ ምጽኢኹሞ ዘለኹም ናይ ስምዒት ዶ ናይ ገለ ዶ ተዘይተቆጻጸርኩሞ ኣብ እከይ ጥራይ ዘብጽሕ። ስለዚ ስምዒትኩም ተቆጻጸሩ። ስሙ ይባረኽ። ልብኻ ኣብ ዘለዎ፣ ኣብኡ መዝገብካ ኣሎ። ኣብታ ስምዒትካ ዘላታ፣ ልክዕ ኣብታ ልብኻ ዘላታ መዝገብካ ኣብኡ ኣሎ። ገንዘብ ተኾይና፣ ፖለቲካ ተኾይና፣ ገለ ተኾይና፣ ገለ ተኾይና፣ ልብኻ ኣብኡ ኣሎ። ስምዒትካ ኣብኡ ኣሎ፣ ልብኻ ኣብኡ ኣሎ። ስለዚ ኣብኡ ኮይንካ ልብኻ ተቆጻጸር። ኣብ ዘለኻዮ ኣሊኻ ልብኻ ተቆጻጸር፣ ስምዒትካ ተቆጻጸር። ካብ ጎይታ፣ ካብቲ ንዓይ ይሕሸኒ ዝበልናዮ ኣይተልግስ እየ ዝብል። ስሙ ይባረኽ። ተግባርካ፣ ሕጽር እየ ዘብሎ ሕጂ። ተግባርካ ወይ ትሕትናኻ። ትሕትናስ ትፍተን እያ፣ ዝገርመኩም። ከም ኣማኒ ትሕት ክትብል ጸኒሕካሲ፣ ደሓር ገለ ምስ ረኸብካ ዲኻ ገለ ምስ ኮንካስ እታ ትሕትና ትፍኖ። ከም ኣመንቲ ኣእጋር ሕድሕድና ክንሓጽብ እዩ ዝግብኣና። ትሕት ክንብል ጥራይ እዩ ዝስምዓና። ስለዚ ንነፍሰይ እንታይ ክብል ኣለኒ? ልዕሊ ኣሕዋትኪ፣ ልዕሊ ብጾትኪ ክትኮኒ ኣይትፈትኒ። ትሕት በሊ። ትሕት በሊ ክብላ ኣለኒ። እምበር እቲ ስጋ ፕራይድ እዩ ዝገብር። ኣነ ዶ፣ ኣነ ዶ እዩ ዝብል። ንስኻ ግን ስቕ በል ዳ፣ መን ኢኺ እስኺ? መን ኢኺ እስኺ ክንብላ ኣለና። ልዕል ክትብል ከላ ትሕት በሊ። ኩርዕ ክትብል ከላ ግዳፊ። ስለዚ ንሕና ኢና ንቆጻጸራ ንኣካላትና። ብትሕትና ክንከይድ ከም ዝግብኣና። ቀዳማይ ጴጥሮስ 5:6፣ ኣብ ትሕቲ እቲ ጽንዕቲ ኢድ ኣምላኽ እንታይ? ትሕት በሉ። ኣብ ትሕቲ እታ ጽንዕቲ ኢድ ኣምላኽ ትሕት በሉ። ራእይ ዮሃንስ 3:2 እንታይ ኢሉ መስለኩም? ብተግባር ርኢ ምስ ኣበልኩኹምሲ ተግባርኩም ምሉእ ኮይኑ ኣይረኸብክዎን ኢልዎም ንሳርዴስ። ተግባርና እንድሕር ሙሉእ ዘይኮነ ተግባረይ ከመይ ኣሎ ንብል ኣለና። ሄይ ነፍሰይ፣ ኣቲ ተግባርኪ ከመይ እዩ ዘሎ? ሙሉእ ድዩ ኣይኮነን? ሙሉእ ተግባር ክህልወኪ ግን ግባእ እዩ። ከም ሓንሳ ኣሚንኪ ኢኺ፣ ፈሊጥኪ ኢኺ፣ ደግነት ኣሎ፣ ምግታእ ርእስኻ በፂሕኪ ኣለኺ። ሕጂ እዚ ተማሂርክዮ ኣለኺ እንታይ? ብሓቂ ስሙ ይባረኽ። ተግባርኪ ሙሉእ ክኸውን ኣለዎ። ድሓር ሻድሸይቲ ሃለዋትካ፣ ምምልላስካ፣ ኣኻይዳኻ ኣብ ኤፌሶን ተጻሒፉ ዘሎ ብምሉኡ ኣኻይዳይ ከመይ ኣሎ? ከም ኣማኒ፣ ከም ኣማኒት ምምልላሰይ ከመይ ኣሎ? ምምልላሰይ ከም ዝኸውን ይግባእ። ብብቕዓት ክመላለስ ኣለኒ። ኣቲ ነፍሲ ብብቕዓት ክትመላለስ እንተኮይንኪ ትኸድዮ ዘለኺ ብቑዕ ኣይኮነን። ብብቕዓት ተመላለሲ። ኣቲ ነፍሲ ከምቲ ቀደም ዝነበርክዮ ኣይትመላለሲ። እዚ ናይ ቀደም እዩ፣ እዚ ግን ናይ ሕጂ እዩ ክንብላ ክንክእል ኣለና። እቲ ቀደም ኣብ ዓለም ንገብሮ ነበርና ሕጂ ብልጭ ክተብልዮ ደሊኺ? እሱ ቀደም ዝገብሮ ነበርኩ እዩ። ሕጂ የሱስ ንዓይ ይሕሸኒ ዝበልኩ እየ። ስለዚ በዚ ክትከዲ ትኽእልን ኢኺ ክንብላ ክንክእል ኣለና። ብፍቕሪ፣ ውይ፣ ፍቕሪ ክትመላለስ ንነፍስና ክንነግራ ኣለና። ጽልኢ ኣይናትኩን እዩ ክንብላ ኣለና። ብዝኾነ ምኽንያት ብፍቕሪ ክትመላለስ ክንነግራ ኣለና። እዚ ንክስቶ ትቕየምዮ ዘለኺ ግቡእ ኣይኮነን ክንብላ ክንክእል ኣለና። ብኾንቱ ሓሳብ ኣይትመላለሱ። ብዝጠቅምን ዘይጠቅምን ዋዛ ኣይትመላለሱ። ብጥንቃቐ ተመላለሱ። ጥንቅቕ በሊ ነፍሲ። እንታይ ኢልና ነርና ትዝክርዋ ዶ? ተጋደሉ። ገድሊ እያ። ገድሊ ማለት በዚ ዝደፍእ ኣሎ፣ በዚ ዝደፍእ ኣሎ፣ በዚ ዝሽምጥጥ ኣሎ፣ በዚ ከምዚ ዝብል ኣሎ። ንስኺ ግን ብጥንቃቐ ተመላለሲ። ነፍሰይ ብጥንቃቐ ተመላለሲ። እሺ፣ ድሕሪኡ ብብርሃን ተመላለሲ። ብብርሃን ተመላለሲ። ምንም ዝሕባእ፣ ከምታ ብግርህነትና የሱስ ንዓይ ይሕሸኒ ዝበልና፣ ከምኣ ኢልና ንመላለስ። ብርሃን። ኣነ ብገርሀይ የሱስ ይሕሸኒ ኢለ፣ ሕጂ ኸዓ የሱስ ይሕሸኒ። ካብዚኣ ትበርህ ካልእ የላን። ስለዚ በዛ ብርሃን እዚኣ ክንመላለስ፣ ስሙ ይባረኽ። እግዚኣብሔር ክሕግዘና እዩ። መንፈስ ቅዱስ ምሳና እዩ። ስለዚ እዚ ክንገብር እግዚኣብሔር ይሓግዘና። ንምቅላስን ምግዳልን ድልዋት ክንከውን፣ ተባዓት ክንከውን፣ ንዕቤትን ስርሑን ንነፍስኻ ኣብቲ መቀዳደሚ ስፍራ ክትእትዋ ኣምላኽ ይሓግዝ። እዚ መቀዳደሚ ስፍራ እዩ። መዓስ ይመስለኩም መቀዳደሚ ስፍራ ኮይኑ? ኣብ ሕጂ ንኔው ንዓይ የሱስ ይሕሸኒ ኣሚነ ኣለኹ ምስ በልካሲ፣ ድሕሪኣ ዝመጸት፣ ኦ፣ እምበኣር ኣሚንካ፣ እወ፣ በል ብደግነት ማለት ከም ኣማኒ ተመላለስ። ኣማኒት እየ ካብ በልኪ፣ ኣማኒ እየ ካብ በልካ፣ በዛ ናይ ኣማኒ መገዲ በል ተመላለስ። እዚ ሕጂ ኸዓ ድሕሪኡ ፍልጠት ከዓ ወስኽ ማለት መጽሓፍ ቅዱስ ክንፈልጦ ክንክእል ኣለና። እዚ ፍልጠት እዚ ከዕብየና እዩ። እዚ ፍልጠት እዚ ነዚ ደግነት ንብሎ፣ ነዚ ርእስኻ ምግታእ ክሕግዘና እዩ። መንፈስ ቅዱስ ከዓ ኣብታ ርእስና ክንገትኣላ እንኽእል ብሓይልና ኣብኡ ክኸይድ ኣይደልን እየ ክንብል ከለና መንፈስ ቅዱስ ከዓ ሓቅኻ ኢሉ ክድግፈና እዩ። እግዚኣብሔር ስሙ ይባረኽ። ኣብዚ ይኣኽለና፣ ሰዓትና መታን ተኽ ዝበለት ክትከውን። ሓንቲ ነገር ክብላ ዝደሊ ኣሕዋተይ፣ ንሕና ከም ኣመንቲ ስተጅ፣ ሓንቲ ስተጅ ክንድይብ ከም ዝግብኣና ንልብና ንነፍስና ንእምና። ንድሕሪት ዘይኮናስ ሓንቲ ስተጅ ክኸይድ ኣለኒ ንበል። ንዕብየት መንፈሳዊ፣ ክርስትያናዊ መንፈስ፣ መንፈሳዊ ክርስትና ንጽዓር፣ ንጋደል፣ ከምታ ዝበላ ቃል። ስለዚ እግዚኣብሔር ከዓ ክሕግዘና እዩ። ጽን ኢልኩም ስለ ዝሰማዕኩምኒ፣ ኣመስግነኩም ኣለኹ። እግዚኣብሔር ብኹሉ ኣእምሮ ክህበካ እዩ እሞ፣ ነዚ ዝብሎ ዘለኹ ኣስተብህሎ ኢልዎ ጳውሎስ ንጢሞቴዎስ። በዚኣ ኣስተያየ ዓጹ። ንእሽቶ ዶ ክጽሊ? እግዚኣብሔር ብሓቂ፣ ብሓቂ፣ ብሓቂ ለዋህ ኣምላኽ፣ ነፍስና፣ ኣካላትና፣ መንፈስና፣ ስጋና ኩሉ ወለዋህ ኣምላኽ ኣባኻ ነማዕቅቦ ኣለና። ኣባኻ ምስ ኣማዕቅብናዮስ እግዚኣብሔር ኣቦይ ቅዱስ መንፈስካን ጸጋኻን ይበዝሓልና እዩ እሞ፣ ወኣምላኽ ናባኻ ነማዕቅቦ ኣለና። ብንኸዶ ለዋህ ኣምላኽ ኣብ ዓለም እግዚኣብሔር ኣቦይ በቲ ዝበልናዮ ንዓይ የሱስ ይሕሸኒ ምስ በልናስ እግዚኣብሔር ኣቦይ ኣብቲ ባይታ ግን ወለዋህ ኣምላኸይ ነፍስና ካልእ ትደልዮ ወይ ስጋና ኣብ ካልእ ዝደልዮ ይርከብ እዩ እሞ ግና ንሕና ኣካላትና ክንቆጻጸር ደግፈና ለዋህ ኣምላኸይ። እግዚኣብሔር ኣቦይ ጥበብ ካባኻ እያ ትርከብ እሞ ጥበብ ክትበና ምስትውዓል ክትበና እጽሊ ኣለኹ። ንኣሕዋተይ ነቶም ኣብ ሜድያ ዘለዉ ንእግዚኣብሔር ኣቦይ ብኹሉ ክትባርኾም እጽሊ ኣለኹ። ምስኦም ኩን፣ ምስ ኩላህና ኩን። ስለ ስምካ ስለ የሱስ ኣሜን። ተባረኹ። ክብሪ ንኣምላኽ ይኹን። ንኣምላኽና ስለ ዝሰደደልና ቃሉ ነመስግኖ። ክብሪ ንእግዚኣብሔር። ካብ ዘለናዮ ኩላና ሓፍ ክንብል ኢና። ነቲ ቃሉ ክንነብረሉ እግዚኣብሔር ጸጋ ኣብ ልዕሊ ጸጋ ይሃበና። ቃል ኣምላኽ ብኽእለትን ብሓይልን ኣይኮነን፣ ብመንፈሰይ እዩ ዝበለ ኣምላኽ ርእስና እዩ እቲ ዝኸበደ ክንቆጻጸሮ፣ ብዙሕ ጻዕሪ ዘድልዮ ርእስና እዩ። ስለዚ ንርእስና ክንገትእ ክንክእል፣ ንርእስና ክንቆጻጸር ክንክእል፣ ኣብቲ ዝዝረቦ ግዜ ክንዛረብ፣ ኣብቲ ዘይዝረቦ ግዜ ኸዓ ስቕ ክንብል፣ ኣብቲ ዝኽየዶ ቦታ ክንከይድ፣ ኣብቲ ዘይክየድ ቦታ ኸዓ ከይከድና ክንተርፍ፣ ከምቲ ኣምላኽ ዝደልየና ንኣምላኽ እተቐደሱ ሰባት፣ ንኣምላኽ ዝኾኑ ሰባት ኮይንና ክንመላለስ እግዚኣብሔር ይርዳኣና። ጸጋ ኣለዎ እግዚኣብሔር፣ ጸጋ ኣለዎ። እስኪ ጸጋ ኣለዎ ኣምላኽ እስኪ ንበል። ስለዚ ሓፍ ኣቢልና ኢድና ጸጋ ኣምላኽ ንቀበል። ጸጋ ኣለዎ፣ ዝውሕዝ ጸጋ ኣለዎ፣ ዘንጀርብብ ጸጋ ኣለዎ እግዚኣብሔር። ካብ ርቂ ምልኣቱ ጸጋ ከፍስሰልኩም፣ ጸጋ ከዕጥቐኩም፣ ብጸጋ ጸብለል ክትብሉ ጸውዕዎ። ጸጋኻ እግዚኣብሔር ኣብዛ ምድሪ እዚኣ ብጽድቂ ክነብር ዘኽእለኒ ጸጋ፣ ብፍቕሪ ክነብር ዘኽእለኒ ጸጋ፣ ሓይሊ ዝኾነኒ ጸጋ፣ ንኣኻ ከኽብር ዘኽእለኒ ጸጋ፣ ርእሰይ ክገትእ ዘኽእለኒ ጸጋ፣ ጸጋ ሃበኒ እግዚኣብሔር። ጸጋ ኣብ ልዕሊ ጸጋ፣ ጸጋ ኣብ ልዕለይ፣ ጸጋ ኣብ ልዕለይ፣ ጸጋ ኣምላኽ ኣብ ልዕለይ፣ ሓይሊ ኣምላኽ ኣብ ልዕለይ፣ መንፈስ ኣምላኽ ኣብ ልዕለይ፣ ናይ እግዚኣብሔር ክብሪ ኣብ ልዕለይ፣ ኢድካ ኣብ ልዕለይ። እግዚኣብሔር ብምልኣት ህይወተይ፣ ብምልኣት ግዝኣዮ። ዘይተቆጻጸርካዮ ነገር ኣይሃሉ። መንፈሰይን ነፍሰይን ስጋይን ንኣኻ ዝተቐደሰ ይኹን። ግዝኣኒ እግዚኣብሔር። እስከ ግዝኣኒ በልዎ። ግዝኣኒ እግዚኣብሔር፣ ብጸጋኻ ተቆጻጸረኒ፣ ብመንፈስ ቅዱስ ተቆጻጸረኒ፣ ሓይልኻ ምልኣኒ። ኣብዛ ምድሪ እዚኣ ብርሃን ክኸውን፣ ጨው ክኸውን፣ ናይ ጽድቂ መልእኽተኛ ክኸውን፣ እግዚኣብሔር ተቐዲሰ ንኣኻ ክነብር፣ ጉያይ ብዓወት ክውድእ ዘኽእለኒ ጸጋ፣ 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 ጸጋ ኣብ ልዕሊ ጸጋ፣ ጸጋ ኣብ ልዕሌኻ ይምጻእ፣ ጸጋ ኣብ ልዕሌኻ ይምጻእ። እንሆ ጸብለል ዝበለ ጸጋ፣ ዕልቕልቕ ዝበለ ጸጋ፣ ዝስከመካ ጸጋ፣ ዝስከመኪ ጸጋ፣ ዝወርሰኪ ጸጋ፣ ዝወርሰካ ጸጋ፣ ዝቆጻጸረካ ጸጋ፣ ጸጋ ኣምላኽ። እቲ እተገልጸ ጸጋ ኣምላኽ፣ ብመስቀል የሱስ ክርስቶስ ዝተገልጸ ጸጋ ኣምላኽ፣ ንኹሉ ሰብ ዝተዋህበ ጸጋ ኣምላኽ፣ ዘድሕን ጸጋ ኣምላኽ፣ ዘውፅእ ጸጋ ኣምላኽ፣ ዝባርኽ ጸጋ ኣምላኽ፣ ጸብለል ዘብል ጸጋ ኣምላኽ፣ ብጽድቂ ዘመላልስ ጸጋ ኣምላኽ፣ ጸጋ እግዚኣብሔር ኣብ ልዕሌኻ ይኹን ህዝቢ ኣምላኽ። ጸጋ እግዚኣብሔር ኣብ ልዕሌኻ፣ ጸጋ እግዚኣብሔር፣ ሞጎስ እግዚኣብሔር ኣብ ውሽጥኻ፣ ሞጎስ እግዚኣብሔር ኣብ ህይወትካ፣ ብጽድቂ ክትነብር ዝድግፈካ ጸጋ እግዚኣብሔር ኣብ ልዕሊ ነፍሲ ወከፍካ ይኹን። እግዚኣብሔር ይመስገን። እግዚኣብሔር ኣምላኽና ኣዚና ነኽብረካ። ብቓልካ ተዛሪብካና ኣለኻ እሞ ናይ ጽድቂ መልእኽተኛታት ኮይንና ኣብዛ ምድሪ፣ ኣብዛ ጸልማት ዝኾነት ምድሪ፣ ኣብዛ ተሰብረት ምድሪ፣ ኣብዛ ብሓጢኣት ተጨማለቐት ዓለም ብጸጋ ተመሊእና ናይ ጽድቂ መልእኽተኛታት ኮይንና ክንርከብ እግዚኣብሔር ርድኣና። ልዕሊ ኩሉ ጸብለል ዘብል ጸጋ፣ ልዕሊ ዓለም ጸብለል ዘብል፣ ልዕሊ ክፍኣት ጸብለል ዘብል ጸጋ ወእግዚኣብሔር ኣብ ባቢሎን ንዳንኤል፣ ንሲድራቅ፣ ሚሳቅ፣ ዓብድኔጎ ጸብለል ዘበለ ጸጋ እግዚኣብሔር ንህዝብኻ ብጸጋኻ ጸብለል ኣብሎ። ብጽድቂ ጸብለል ይበል፣ ብቅድስና ጸብለል ይበል፣ ብፍቕሪ ጸብለል ይበል። ብኹሉ እግዚኣብሔር የንጀርብብ። እግዚኣብሔር ኣምላኽና ኩሉ ክብሪ ንኣኻ ንበካ ኣሎና። መዓልትና ዝተባረኸት መዓልቲ ስለ ዝገበርካልና ተመስገን። ካብዚ ወፂእና ክንከይድ ከለና ምሳና ኹን። ዝዋጋኣና እግዚኣብሔር ክዕንቅፈና ዝመጽእ ንስኻ ተዋጋእዮ። ካብ ዕንቅፋት ሰውረና፣ ብኽብርኻ ኸልለና። ኣምላኽ ክብሪ ኮይንካ ኣብ ህይወትና ተመላለስ። ኩሉ ነገር ንዓኻ ኣሕሊፍና ንበካ ኣሎና። ቤትና ምስ ኣተና ቤትና ቤት ሓጎስ ግበረልና፣ ቤት ሰላም ግበረልና፣ ቤት ፍቕሪ ግበረልና፣ ቤት ጽድቂ ግበረልና፣ ቤት ጸሎት፣ ቤት መዝሙር ግበረልና። እግዚኣብሔር ኩሉ ክብሪ ንዓኻ ንበካ። ምሳና ስለ ዘለኻ ተመስገን። ብስም ኢየሱስ ኣሜን። ዳውና ልዒልና በረኸት ክንቅበል ኢና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ ሞጎስ እግዚኣብሔር ኣብ ገጽኩም ይኹን። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም እምብሮ ኣለኹ። ተባረኹ፣ ምስ በረኸትኩም ኪዱ። ኣገልግሎትና ወዲና ኢና። ብቅዱስ ምስዓዓም ንሓድሕድኩም ሰላም ተባሃሉ እናተጠንቀቕኩም። እግዚኣብሔር ይባረኩም።